ሰላም ጥዕናን ንዓኹም ይኹን ክቡራት ሰማዕቲ፣ ከመይ ቀኒኹም? ከመይ ኣለኹም? እዚ ኣብ ሶሎ ኢንተርቴይንመንት ኢኹም ዘለኹም። ከምቲ ኩሉ ግዜ ዝብለኩም ብኣውዲዮ ጥራይ ዝፍኖ ፖድካስት ኣብ ዝተፈላለየ ግዜ ነቕርበልኩም ነይርና። ሎማዓንቲ ሓደ ሰብ ነምጻልኩም፣ ፕሮሰስ ሰሊጥዎ ይኽእል፣ ሜስና ዋላ ሓድሽ ነምጽእ። ሕጂ ኸዓ ሓንቲ ሽኮሪን ሓፍትና ክትርእይዋ ዕድል ዘይገበርኩም ግን ክትሰምዕዋ ጥራይ ትኽእሉ። ኣብዚ ኣምጺአ ኣለኹ። ብገለ ኣጋጣሚ ምስ ተራኸብናስ ደይ ንዕልል ኢና ተባሂልና። እስከ ምናልባት ኣብቲ ፖድካስትስ እንታይ ይመስል እዛ ሕጂ ንሕና ሻሂ እንዳስተና ነዕልላ ዘለና? ከማይ ድያ ትህልው ክሳዕከይ? ተግዳይ? ከማ ምስ በልኩ፣ ንስኻ ሕራይ ዝበልካዮ ይኹን። ኣበይ እሞ ኣብ ስቱድዮና ንግበራ ተባሂልና ኢና ተራኺብና ዘለና። ንዓይ ይፈልጡኒ እዮም፣ ባይ ዘ ወይ። ክሳብ 9 ዓመት ተኸታቲሎምኒ ኣለዉ ኣብዛ ቻነል እዚኣ። ወይ ንዓኺ እዮም ዘይፈልጡኺ። ያ። ንስኺ ደኣ ንእሽተይ ተላለዮም እሞ ብገጽ ክሪኦ ክሳብ ዘይከኣሉስ ኣትሊስት ሽምኪ እንዳሰምዑ ባዕሎም ካን ስእሊ ከዓ ሃብዮም እያ። እንታይ ክትመስሊ? ኦኬ። ኣነ ክህቦም እንተ ደይብክዮም ከዓ ሽዑ ንጅምር ዕላልና። ስእሊ እኮ ክንደየናይ ክኸብድ ይመስለኒ ሓደ ሰብ። ኦኬ። ሜይቢ በዚ ሎሚ ንዛረቦን ሓሳብና ንለዋወጦን ንመያየጠሉን ግን ሰብ ኣትሊስት መዐቀኒ ተሂቡካ እኹል ይመስለኒ። ቴንክ ዩ። ዕድመኻ ኣኽቢረ። ዕድመኻ ኣኽቢረ ምፅኢ ዕድምቲ ብምዃነይ እውን። ኦኬ፣ ጽቡቕ። ስለዚ ሎማዓንቲ እስኪ ሓንቲ ርእስቲ ሒዝና ንምጻእ ገለ ተባሂልና ኣለና። ባይ ዘ ወይ ፕሮሰስ ክገና እዩ፣ ምሽ ሕጂ ኸ ገዲፍክና ኣይትኸዲ እስኺ። ማለት ሰብ ይጅምር ገዲፍካ ከይድ ገለ እዩ ኣብዚ ዓዲ። ክገና እዩ ምሽ። ገና እዩ። ኮንሲስተንስ ምሓዝና እያ እዚኣ መደብ። ወይ ይኸሱኻ፣ ምሽ ኣነ ጋሽ ምሽ ተምጽእ፣ ቤላ ለሚድዋ ትጸንሕ እቲ ሰብ። ተቋርጽ ምስ ኣበልካዮ፣ ንምንታይ ተቋርጽዎ ገለ ይብሉ። ወይ እቲ ሰብ ከይዱ ኣሜሪካ፣ ከይዱ ኤውሮጳ ገለ። ሕጂ ኩሉ ግዜ ነንእሽተይ ኣርእስቲ ሒዝና ክንመጽእ ኢና ደስ ዝብለኒ። ሓሳብ ዝሓሳብ ንወሃብ ማለት እዩ። ኣብዚ ኸዓ ንሕና ኸዓ ሓሳብ ኢና ንሸይጥ ነቲ ሰብሲ። በቲ ናቱ ኣረኣእያ ክሪኦ ክእል እዩ፣ ንሕና ኸዓ ብናትና ኣረኣእያ ክንሪኦ ንኽእል ኢና ማለት እዩ። ሕጂ ሎማዓንቲ ግን ብዛዕባ ደቂ ኣንስትዮ ድዩ ንዛረብ? ዕለት 10 ኢና በፂሕና ዘለና፣ ዕለት 8 ቅድሚ ክልተ መዓልትስ መዓልቲ ደቂ ኣንስትዮ እያ ነይራ። ሕጂስ ብዛዕባ ደቂ ኣንስትዮ ንዛረብ። እዚኣ ከማን ባዕልኺ ኢኺ ኣምፂእኽያ። ክረዲት ንዓኺ። Thank you. ኦኬ። እታ መኽፈቲት ሕቶ ኢለ ሓሲበያ ዘለኹ እዚ፣ ስለምንታይ ብዛዕባ ደቂ ኣንስትዮ ክንዛረብ? ስለምንታይ ብዛዕባ ደቂ ኣንስትዮስ ንዛረብ? እንታይ ኣገዳስነት ኣለዎ? ጓል ኣንስተይቲ ኣገዳሲት እያ። ኦኬ። ብዘይ ጓል ኣንስተይቲ ሕብረተሰብ የለን፣ ሃገር የለን። እዛ ዓለም እውን ክትብል ኣይምኸኣለትን ነይራ። ሕጂ ጓል ኣንስተይቲ ከዓ ብፍላይ ደሓን ሕጂ ክንትንትኖ እንዲና፣ በብሓደ ክንመፁ እንዲና፣ ኤርትራውያን ኮይና ከም ኤርትራዊት ንኻልኦት ብዙሕ ተመዛዛኒ ሓሳብ ዘይኮነን ብብዙሕ ነገር ዝተዓበጠ ሕብረተሰብ ከም ዘለናን ይረኣየካ። ብሓሳቡ ንምግላፅ ድዩ ወይ ቁሩብ ካብቲ ዓንኬል ወፂኡ ናይ ምሕሳብ ተኽእሎና ደቂ ኣንስትዮና ማለት እዩ ብሓፈሽኡ፣ which is ዓቢ ክሬዲት ትግበአን ኣለዋ። ማዕረ ማዕረኡ ከዓኒ ዋላ ምስቲ ክሬዲት፣ ዋላ ምስቲ ኮንፊደንትን፣ ዋላ ምስቲ ዓቕመንሲ፣ who are they? ከም ሕብረተሰብስ እንታይ ንሃንፅ ኣለና? ፅባሕ ንጎስ ኣየነይቲ ህንፃ ኢና ንሃንፃ ዘለና? ክትልዕል ድያ ኸ ወይስ እናፈረሰት እያ ትመፅእ ዘላ? ትህነፅ ከላ ድያ? ሕጂ ነዚታት ዘጠቓልል ጓል ኣንስተይቲ ሲ፣ I think ኣብዚታት ዘጠቓልል ዕላል ክህልወና ይመስለኒ። ፅቡቕ። ሕጂ ኣገዳስነቱ ናይተን ብዛዕባ ደቂ ኣንስትዮ ምዝራብ ማለት ሲ ሓደ ሕብረተሰብ ምህናፅ ማለት ስለ ዝኾነ እዩ። ሕጂ ዋላ ንሓደ ሰዓት ተዛረብንስ ትርጉም ስለ ዘለዎስ ኣይስልችወናን እዩ ማለት እዩ። እንድሕር ደኣ ብዛዕባ ህንፃ ንዛረብ ኣለና ኮይና። Yes, yes. Yeah. ከማ ጌርካ ኣረዳእኻኒ ነይርካ። ሕጂ ኣገዳስነት ናይዛ ኣርእስቲ ሞር ተረዲእኒ ኣሎ ማለት እዩ። ነጥብታት ሒዝኪ ትኾኒ፣ ኣነ እውን ውሑዳት ነጥብታት ሒዘ ኣለኹ ኣብዚ። ቀዳመይቲ ግን እስከ ከም ርእስቲ ሲ ጓል ኣንስተይቲ ሓያል ምግባር ሲ ነቲ ሕብረተሰብ እንታይ ኣገዳስነት ኣለዎ ኢልኪ ትሓስቢ? ሓያል ማለተይ ዝተማሃረት፣ ተፃዋርነት፣ ናታ ካፓሲቲ ዝዓበየ፣ ናይ ኣረኣእያ ዓቕማ ገፊሕ ዝኾነ፣ ወይ ከምዚ ክሪቲክስ ነገር ናይ ምጥማት ናይ ምግላፅን ዓቕሚ ዘለዋ ገለ ማለት ምሽ። ሓያል ማለት ሲ ከምዚ ተታኳሲት ወይ ተቓላሲት ጥራይ ዘይኮነስ፣ ግን ንኹሉ ነገር ተፃዊርካ ናይ ምኻድ ዓቕሚ ዘለዋ ጓል ኣንስተይቲ ምፍጣር ሲ እንታይ ትርጉም ኣለዎ ነቲ ሕብረተሰብ? ኦኬ። ጓል ኣንስተይቲ ርእሲ እያ። ምሽ ከምዚ ኣዳምሲ በይኑ ነይሩ ብዓለም ቀደም። ሕጂ ጓል ኣንስተይቲ ዝተድልየካ እያ ኢሉ ሂቦ። ዋይ በይኑ ምገድፎ ነይሩ። በይኑ ንኽነብርሲ ወላ ሓደ ዘብሎስ ኣይምነበረን። ግን ኖ፣ ኦፍ ኮርስ ምስቲ ድሒሩ ድመጸ ደሓን ናብ ኩሉ ከይከና። ባይ ዘ ወይ እዚ ድብሎ ዘለኹ ሎማዓንቲ ናተይ ፐርስፐክቲቭ እዩ። ኢትስ ማይ ኦን ናተይ ርድኢታተይ እዩ። ኦፍ ኮርስ እቲ ደይሰማማዓሉ ሰብ ክህሉ ይኽእል ወይ ደይተረድኦ እውን ክህሉ ይኽእል እዩ። ኢትስ ኦኬ። ማይ ኦን ፐርስፐክቲቭ እየ ክዛረብ ሎማዓንቲ ማለት እዩ። ሄዋንሲ ዕምበባ እያ። ጽብቕቲ እያ። ልክዕ ከምዚ ኣብ ዝኾነ ገዛ ልሙዕ ገረብ ጽፉፍ ዕምበባ ገለ ምሻሎ ጽባቐ ናታ ኣለዋ። ምሽ ከምዚ ዝኾነ ነገርስ ኣይኮነትን። ወዲ ብጉልበቱ ሓያል ክኸውን ይኽእል እዩ። ጓል ብኣእምሮኣ እያ ሓያል። ምሽ ብኣእምሮኣ እያ ዝኾነ ነገር ትገብር። ዳርጋ ንሕና ተዘይንህሉስ ዓለም ከምዚ ሎሚ ዘላቶ ኣይምኾነትን ክብል እውን ይኽእል እየ መስለኒ። ሶ ስለምንታይ ጓል ኣንስተይቲ ክትመሃር ትደሊ ወይ ሓያል ብምግባራስ እንታይ ይጠቅም እቲ ሕብረተሰብ? ፈጣሪት ናይቲ ሕብረተሰብስ ንሳ እያ ክሳብ ዝበልና ማለት እዩ። ፋሚሊታትሲ እታ ጓል እያ። ነቲ ሕብረተሰብ እታ ጓል እያ። ንሳ እያ ትወልድ፣ ንሳ እያ ተዕቢ፣ ንሳ ገለ። ሕጂ ንሳ ሓያል ብምዃናስ እንታይ ንጥቀም ንሕና? ሕብረተሰብ ማለት እዩ። እንተፈቒድክለይ እውን ኣነ ሓሳብ ክህብ እኽእል እየ። Sure, yeah, definitely. Go ahead. እንታይ ማለት እዩ? Maybe ካብኡ ሜቢ እዚኣቶም ንምንታይ ኣምፂኦም እዞም ኣርእስቲ እቲ ሓሳብ ምስ ኣምፃእኽያሲ ብዛዕባ እንታይ ክንዛረብ ከም ዘለናስ ንፁር ክኸውን ስለ ዝደለኹ እየ። ማለት እንታይ ኢና ንብል ዘለና? ነቲ ሕብረተሰብሲ እቲ ኣጓልሲ እንታይ እያ ተገድሶ? በቲ ንሕና ሕጂ ከም ኤርትራውያን ኮይና ንዛረብ ጀነራል ገዲፍናስ ላይክ ከም ኤርትራውያን ኮይና ጓል ኣንስተይትስ እንታይ ፓወር እንተለዋ እዩ እንታይ ሪፍሌክሽን ዘለዎ እቲ ሕብረተሰብ? ፃይጥ ናብዚኣ ክንዛረብ መጀመርታ ማለት እዩ። ንግደፎ እቲ ኢኳሊቲ። ኦኬ፣ ሓረ፣ እሺ፣ ኦኬ፣ ኦኬ። Go ahead. No, no, go ahead. Yeah, I would love to hear your መጀመርታ። Thank you. So ኣነ እንታይ እየ ዝብል ብናተይ ኣረዳድኣ ማለት እዩ። እንካን ሃባን ክኸውን ናትን ዘይብሉ ንሓንቲ ጓል ወይ ንኣፈጣጥራ ካብ ዘይምርዳእ ክኸውን ይኽእል። ብደረጃ ኣወዳትን ብደረጃ ኣዋልድን ክልቲኡ ዓይኒ ካብ ዘይምርዳእ ክኸውን ይኽእል። እሳ ናብዚ ትምፃእ እሱ ናብዚ ይምፃእ ክትዕ ፍጠር እዩ። ማዕርዮም እንዲና ሰንካ ኖ ኖ ሰንካ ትሕቴና እንድየን ገለ ብል ሕጂ ካብቲ ናይ ኣፈጣጥራናስ ደይ ምርዳእ ክኸውን ይኽእል እዩ። እቲኣ ፅቡቅ ኢልኪ ፀኒሕኪ ፊዚካሊ እቲ ሓያል እንተኮይኑ ሜንታል ከዓ እቲኣ ሜቢ ሓያል ክትኮን ትኽእል እያ። ሕጂ እንታይ ከዓ ክልተ በበይኑ ዓቕሚ ዘለዎም ሰባት እቶም ኔጋቲቭን ፖዚቲቭን እዩ። ኩሉ ሓይልታት ኣብቲ ሓይሊ ኣብ ዓለም ሲ በዚኦም ክልተ እዩ ዝፍጠር። ፖዚቲቭ ንፖዚቲቭ ተተራኺቡ ዋላ ሓደ ሶል የለን፣ ፓወር የለን። ኣብ ኤሌክትሪክ ኣንፃር ክራኸቡ ኣለዎም። ኣብ ገለ ኣንፃር ኣንፃር ተመፂኡ እቲ ሶል ክፍጠር ዝኽእል እዩ ዝበሃል ምሾ። ሕጂ እታ ጓል ኣንስተይቲ ዘለዋ ኳሊቲን እቲ ወዲ ተባዕታይ ዘለዎ ኳሊቲን ምስ ተጋጨወ እዩ ሳምቲንግ ዝፈጥር። እምበር በበይኑ እንተኾይኑ ዋላ ሓደ ነገር ክፍጠር ኣይክእልን እዩ። ኩሎም ሓይልታት ኣብ ኣንፃር እዮም ዝመፁ ማለት እዩ። ሕጂ እዞም ፆታ እዚኦም ከዓ እቲ ናይ ኣፈጣጥርኦም ዲዛይን ይድርኾም እዩ። እቲ ሓደ ብጉልበት ሓያል እንተኢልናስ እቲ ሓደ ብኣእምሮ እንተኮይኑስ ነቲ ጉልበት እቲ ኣእምሮ እዩ ዘመሓድሮ። ነቲ ኣእምሮ ከዓ እቲ ጉልበት እዩ ዘተግብሮ። ሓሳባይ እንተሎስ ኣተግባሪ ከዓ ክህሉ ኣለዎ ማለት እዩ። ኣተግባሪ እንተሎ ከዓ ሓሳባይ ክህሉ ኣለዎ። ምክንያቱ ኩሉ ዝተገበረ ሓሳባይ ተደልዩ ማኔጅ ክኾን ኣይክእልን። ሓሳባይ እንዳሃለወ ኣተግባሪ ተዘይብሎ ሓሳብ ጥራይ ኮይኑ እዩ ዝተርፍ። ሕጂ እቲ ሶል ናይዞም ክልተ ፍጡራት እዚ ኮይኑ እዩ ዝስምዓኒ። እቲኣ ሓሳቢት እያ ርእሲ ገዛ፣ እቲ ሰብኣይ ርእሲ ገዛ እንዲ ዝበሃል፣ ብኣንፃሩ ከዓ ጓል ከዓ ርእሲ ገዛ እያ። ነቲ ገዛ ብምሉእ ባዕላ እያ ትሽቶ። ኣብ ሲምፕል ከምፃኪ ኣስቤዛ ኣስቤዛ ኣነ ክገብር ከለኹ 100 ቅርሺ ሒዘ ሱፐርማርኬት ተኸይደ ኩላ ወዲአ ዝመፅእ። መፂአ እታ ሳንጣይ ምስ ረኣኹ ኣብ ገዛ ግን ቁም ነገር የብላን። ዋላ ሓንቲ የብላን። ስኢለ ኣብ ገለ እየ ወዲአ ዘለኹ ኣብ ዘየገድስ። እቲኣ ጓል ሒዛታ ተኸይዳ እታ 100 ቅርሺ ሞር ትበልፅ። ምኽንያቱ ናይ ምምሕዳር ዓቕማ ንዓኣ ዝቐለለ እዩ ንኡ ክትገብሮ። ኣነ ነታ 100 ቅርሺ ንኸምፃ ፕሮቫይደር ከም ምዃነይ መጠን ዝቐለለት ክትከውን ትኽእል እያ። ሕጂ እቲኦም ናይዞም ክልተ ዘሎ ሶል እዩ ነቲ ፓወር ዝፈጥሮ ማለት እዩ። ስለዚ ነቲ ጓል ኣንስተይቲስ ፓወርፉል ምዃና ወይ ሓያል ምዃናስ ህንፃ ናይ ሓደ ገዛ እዩ። ህንፃ ናይ ሓደ ኮሚኒቲ ወይ ህንፃ ናይ ሓደ ሕብረተሰብ እዩ ከብለና ዝኽእል ኮይኑ ይስምዓኒ። ንምንታይ ዝወፈርካ ውፈር ኣብ ገዛ ክመሓደር ተዘይክኢሉ ፌል ጌርካ ኣላ። ብሓፍትኻ ክኸውን ይኽእል፣ በዲኻ ክኸውን ይኽእል፣ ብሰበይትኻ፣ ብሓፈሻ ብዛዕባ ደቂ ኣንስትዮ ንዛረብ ስለ ዘለና ማለት እዩ። ኦኬ፣ እተን ደቂ ኣንስትዮ ከዓ ነቲ ናተን ፓወር ብደረጃ እቲ ፊዚካል ጥራይ ጠሚተን ከም ሰብኣይ ወፊረ ስለ ዝኣተኹስ ሰብኣይ ኮይነ ኣይኮነን ክረኣየን ዘለዎ። ናይ ምውፋር ዓቕሚ ኣለወን። ኣት ሴም ታይም ኣብ ገዛ ከዓ ነቲ ፕሮቫይድ ዝኾነ ናይ ምምሕዳር ዓቕሚ ኣለወን። ክልቲኡስ ክገብሮ ይኽእላን ማለት እዩ። እቶም ኣወዳት ከዓ ምናልባት ኣብቲ ደገ ንፉዓት ክኾኑ ይኽእሉ እዮም፣ ኣብ ውሽጢ ገዛ እውን ንፉዓት ክኾኑ ይኽእሉ እዮም። ክልቲኡ እንተተማላልአ ከዓስ ሞር ከዓ እቲ ሓይሊ ክህሉ ይኽእል። ግን ብሓፈሻ ተሪእካዮ ብደረጃ ኮሚኒቲ፣ ብደረጃ ሕብረተሰብ ማለት እዩ፣ ብደረጃ ሃገር፣ ብደረጃ ፋሚሊ ንሓንቲ ጓል ኣንስተይቲ ሓፍትኻ፣ ሰበይትኻ፣ ኣዴኻስ ፓወርፉል ክትከውን፣ ከይትስነፍ፣ ከይትደክም፣ ከይትወድቕ ትገብራ ትፅዕራስ ንዓኻ ንክሕሸካ ኢልካ ዕዉት ንክትከውን ወይ እቲ ንስኻ ትሓስቦ ዘለኻ ደረጃ ሲ ብኩሉ መንፅር ሲ ሓደ ደረጃ ዘለዎ ንክኾነልካ ኢልካ ኢኻ። ንጥቕምኻ እዩ ማለት እዩ። እቲ ትገብሮ እቲ ወፍርታት ሲ ብሓፈሻ ብደረጃ ሕብረተሰብ ጥራይ ዘይኮነስ ዋላ ኣብታ ፋሚሊ ሓፍተይ ንዒ ተምሃሪ፣ ሓፍተይ ንዒ ከምዚ ግበሪ ተልካስ ሓንቲ ነገር ኢኻ ትፈጥር ዘለኻ ማለት እዩ። ሕጂ ኣነ ከምኡ ይሪኦ ክብለኪ ስለ ዝደለኹ እየ። ናትኪ ኦፒኒየን? ካብዚ ትብሎ ፀናሕካ ኣክቹዋሊ ብዙሕ ዝወፅእ ኣይኮነን። ጓል ኣንስተይቲ ተዘየላስ ኣይምሃለናን እኮ። ምሽ ከምዚ ጓል ኣንስተይቲ ግድን እያ ክትህነፅ ዘለዋ፣ ግድን እዩ ግዜ ክወሃባ ዘለዎ፣ ግድን እያ ምኹስኳስ ዘድልያ ከም ዕምባባ፣ ግድን እያ ክትዕንብብ፣ ክትፈሪ፣ ጥዑም ክትጨኑ ዘለዋ። ከምዚ በቃ ቀመም ንኩሉ ነገር ኢና ንሕና። ጓል ኣንስተይቲ ተዘየላስ እንታይ እሞ ኣሎ? ሕብረተሰብ ኣይዓቢ። በይንና። በቃ ሕብረተሰብ ኣይዓቢ። ዋላ ኣብ ገዛኻ ተሪእካዮስ ቆልዑስ ኣደ እያ ትሃንፆም። ኦፍኮርስ ሰብኣይ ናቱ ናይ፣ ኦፍኮርስ ናይ ሰብኣይ ኣይኮናን፣ ኦፍኮርስ ናቱ ፅባቐ ኣለዎ፣ መዓት ፅባቐ ኣለዎ። ግን ከምቲ ተፈጥሮ ዝፈቐደሉስ ደገ ወፂኡ ፅዒሩ ተባኢሱ ሰሪሑ ሓሪሱ ንክኣቱ ገዝኡ እዩ። ጓል ኣንስተይቲ ኣብቲ ገዛ ዘላ ነቲ ዘምፃላስ ኣብቲ ገዛ እያ ተመሓድሮ ሰበይቲ ከምቲ ክትብሎ ዝፀናሕካ። ሕጂ ህንፀት ናይ ስድራኻስ ጓል ኣንስተይቲ እያ። ንስኻ ትመርፃ ሰበይቲ ንሓዳር ክትኮነካ ድያ መናብርትኻ ንክትከውንሲ ህንፀት ናይ ሙሉእ ዓሌት ናይ ያዕቆብ እዩ። ኣብ ትሕትኻ ዘሎ ደቅኻ ዝወለድካ ገለ መለስ እዎ። ንሳ ተዘየላ፣ ንሳ ተዘይተማሂራ፣ ርእሳ ተዘይሰፊሑ ድሕር ዓጊታቶላ ኣብቲ ሕብረተሰብ እኮ ኣክቹዋሊ ብዙሕ እንድዩ ዝፀሉ፣ ደሓን ክነልዕሎ ኢና። ኣብ ዝተፈላለየ ነገር ድሕር ዓቢጣቶላ ርእሳ ክህነፅ ኣይክእልን እዩ። ንኣብነት ንስኻ ወድን ጓልን ኣለውኻ። ሕጂ ሓንቲ ምህርቲ ኣደ ወይ ሰፊሕ ኣእምሮ ዘለዋ ኣደ ንክልቲኦም ማዕርነት ናይ ሰብ ክተምህሮም እያ። ማዕርነት ናይ ሂዩማኒቲ፣ ናይ ሰብኣውነት፣ ናይ ሕልና፣ ናይ ኩሉ ማዕርነት ጌራ ክተምህሮም እያ። ኣእምሮኣ ዘይነቕሐ ኣደ ብፍላይ ከም ኤርትራውያን ኣብ ካልቸር ምልስ ኢልና ክንዛረብ ድሕር ኮይንና ከዓኒ ድኹም ገዛ እያ ክትፈጥር። ድኽምቲ ጓል እያ ክትህልዋ። ምሽ ከምዚ ዓንተይ ዝበልካኒ ጓል ጓል መን እያ ትበሃል። ኣብቲ ግን ጓል መን እያ ከይተባሃለስ እቲ ንሳ ትደልዮ ጥራይ ጓል ከሻኒት ምዃና፣ ትምህርቲ ከም ዘየድልያ፣ ሰይቲ ሰብኣይ ከም ትኸውን፣ ቆልዑ ወሊዳን ካልእ ሃገር ከም ትቕይር ወይ ዓዲ ከም ትቕይር ገለን ኣብ ትሕቲ ሰብኣይ ተፀቒጣ ንክትነብር እዩ ዝተባብዕ እዚ ሕብረተሰብና ወይ ዝነበረ ዝፀንሐ ባህልና ማለት እዩ፣ ድሑር ባህልና። ሕጂ ነዚታት ድሕር ክትቅይሮ ደይትኽእል ድሕር ኮይና፣ ጓል እንድሕር ወይ ደኣ ኣጆኺ ትብዒ ተስኢ ገለ ዝብል መንፈስ እንተዘየለ ኣብቲ ገዛታት ንስኻ ድመረፅካያ ሰብ፣ ፅባሕ ንግሆ እቶም ኣወዳት እዮም ሽምካን ዓድኻን ክወርስዋ እምበረይ፣ እተን ኣዋልድ ከ ዋላ ኣብቲ ሊስት ኣይኣትዋን እየን። ክንደይ ደቂ ኣለዎ? ሓሙሽተ ኣወዳት፣ ኣዋልድ ደኣ ክልተ እንድየን። ተመሪዐን ንኸዳ። በቃ ተመሪዐን ንኸዳ፣ ዋላ ኣብቲ ፀብፃብ ኣይኣትዋን እየን። ንሰን ከዓ እተን ደቂ ዝወለደወን ከዓ ልክዕ ከምታ ሰበይትኻ ገይራ ንዐን ድመሃረተን እቲ uneducated mindset ድሕር ኣስሪፃትለን ከዓኒ the same thing እዩ ክኸይድ። ኣባና ግን ድሕር እዚ ተቐይሩ፣ ድሕር እቲ ሰብ ኦኬ ስደት ኣለኹ፣ ንኣብነት ሕጂ ስደት ኢና ወፂና ዘለና፣ ዝበዝሐ ዳርጋ ኤርትራዊ ኢና ክንዛረብ ድሕር ኮይናስ ኣብ ስደት ዝሃንፆ ዘሎ ናብራን ሓዳርን ይበዝሕ። ሕጂ ክሃንፆ ከሎ ኦኬ ፋሉል ምኻድ ኣይኮነን ኣዕቢና፣ ፋሉል ክትሰዶም ከምቲ ናይቲ ዘለዎ ሃገር ሕብረተሰብ ለሚዶሞ ይኸይዱ ማለት ኣይኮነን፣ ግን ኣምህሮም፣ ንኽልቲኡ ኣርእዮም። ፃዕዳን ፀሊምን እዩ። ፃዕዳ ይርኣይዎ፣ ፀሊም ይርኣይዎ፣ ይውደቑ፣ ምትሳእ ከም ዘሎ መሃሮም። ኣልዒልካ ኣይትተስኣዮም ባዕልኻ። ኣብ ከምዚታት ድሕር ተገዲሳ ደቃ ትኹስኩስ ኣደ ኣላትናሲ ከመይ ገይሩ እዩ እሞ እታ ንስኻ ትወልዳን ወይስ ብኣኣ ድውለዱን ጀነሬሽንሲ ከመይ ገይሮም እዮም The best ክኾኑ ገለ። ከመይ ገይሮም እዮም ሕማቕ ክሓስቡ? Of course the best እዮም ክኾኑ። ከምዚ ንዓይ ኣደይ ኪዲ ገለ ኢላ ደይ ትፀርፈኒ እንድሕር ነይራሲ ኣነ ገሊዕ ኣይኮንኩን፣ ኣነ ኪዲ ዝበሃል ኣይኮንኩን፣ ኣነ ጅግና እየ፣ ኣነ ኣጆኺ እየ፣ ተተሲኤ ንፍዕቲ፣ ተወዲቐ ኣጆኺ፣ you can do it ምሻሎ ክተብል ትኽእል ኢኺ። ከምኡ ኢላ ተዘይዕብያትኒሲ እንታይ እሞ እቲ ኣባይ ድሕድሮ ነገራት? ምሻሎ ከምዚ ኦፍ ኮርስ ነዚ ኩሉ ሕጂ ንኣብነት ናብ ትራማ ክንመፅእ ኢና። ከምዚ ድሕር ኢልና ሕጂ ብዙሕ ሰብ ይፅሎ እዩ፣ ብፍላይ ኣብ ኤርትራና ጓል ኣንስተይቲ እንታይ ከመይ ጌርካ ክትኩስኩስ ኣለካ፣ ንሕብረተሰብ እንታይ ትጠቅም ንዝንብሎ ዘለና ሓቂ ዘረባ ብዙሕ ነገራት ትጠቅም ጓል ኣንስተይቲ ንሕብረተሰብ። ብዘይ ንሳስ ልክዕ ከምዚ ዕምበባ ኢና። ምኹስካስ ተዘይልና ንኣርግ፣ ምኹስካስ ተለና ንፈሪ ንዕንብብን ወይ ንዝራእ ወይ ጥዑም ጨና ንኸውን። ካብ ሓደ ካንሸሎ እትው ኢልካስ ዕምበባ ዝመልኦ ገዛስ ዘይፅበቐሉ፣ መልክዑ ፅቡቕ፣ ጨንኡ ፅቡቕ፣ ባህሪኡ ፅቡቕ እቲ ገዛ፣ ዋላ ነቲ ዕምበባ ንክትኩስኩሶ ኢልካ እኳ ኢኻ ትረስሓት ኣብ ከባቢኡ ደሎ ተኣልዩ። That's why ከምኡ እዩ እቲ ገዛ እትው ኢልካ ፍሱህ፣ ብሩህ፣ ፅቡቕ፣ ፅሩይ ስለ እቲ ዕምበባ ደሎ ትኹስኩሶ። ጓል ኣንስተይቲ ተላትካ ከምኡ ኢልካ ተኾስኪስካ ከዓ ሓዳርካ፣ ናብራኻ፣ መጻኢኻ፣ ሕብረተሰብካ ደይኩስኮሰሉ ምኽንያት የለን። ሕጂ ብዛዕባ ምኹስኳስ ክኹስኮስ ኣለዎ። ኣለና ዶ? የብልናን። ከም ሕብረተሰብ የብልናን። ዝኹስኮስ እንታይ ድበሃል መዓት ፎልትስ እዩ ዘለና፣ ሓቂ ዘረባ መዓት ፎልትስ። ከምዚ ሓንቲ ነይራ ኣብ ሪልስ ዝረኣኳሲ፣ ማማ ስለምንታይ ኢኺ እዛ ዓሳ ርእሳን ጭራኣን ቆሪፅክስ ኣብ ሓንቲ ፓን ኣብሲልክያ ድያ? ኣብ ሓንቲ ፓን ኣብሲልክያ? እንድዒ ኣደይ ኣምሂራትኒ። ኦኬ ኢላ ናብ ዓባያ ትኸይድ እታ ቆልዓ። ዓባይ ስለምንታይ ከምዚ ጌርኪ? ኣደይ ኣምሂራትኒ። ኣደይ ኣምሂራትኒ ኢላታ። ነታ ዓባያ ከዓ ነዲኣ ፀኒሓታ በጋጣሚ ከይዳ ትሓታ። ዓባይ ስለምንታይ እዩ ዓሳስ ርእሳን ጭራኣን ክቑረፅ ተደልዩ? እንድዒ ንዓ እውን ኣደይ ኣምሂራታ። እቲ ደሪዝን ኣዲኣ ድመሃረታ ግን እታ ፓን ስለ ዘይትኣኽላ ነበረት እያ። ርእሳን ጭራኣን ንኸተብስልሲ ቦታ ኣይነበራን እታ ፓን። ቆሪፃ ትብስላ ነይራ። ከይዱ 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 ዲኬት ዝሓልፍ፣ ሰንቸሪ ዝሓልፍ ናበይ ከይዱ? ናብ ልምድን ባህልታትን ናብ ሕብረተሰብን ተለሚዱ። ሕጂ እታ ዓሳ ርእሳን ጭራኣን ኣይኮነትን ክትቁረፅ ትደልያ። ፓን ስለ ዘይኣኸላ ቅድሚ 50ታት ዝነበረት ዓመት ሰበይቲ ድስታ ስለ ንእሽተይ ዝነበረት ንኸተከዋውን ኢላ ዝገበረቶ እዩ። ናብ ባህልን ሕብረተሰብን ኣትዩ ጭራኣን ርእስን ሲ በቃ ጌጋ ይበሃል። ሕጂ በቃ 50 ዓመት 60 ዓመት ገለ ሲ ኖ ርእሲ ዓሳ ይብላዕኒ ገለ እንታይ ኣሎ? ድሒርካ ከድካ ተበፂሕካዮ እኮ ካሊእ እዩ ትርጉሙ። ሕጂ ኣይ ቲንክ እዚታት እዚ ናይ ኤርትራዊ ድነብሮ ዘሎ ወይ ኣካይዱ ሲ ቁሩብ ካብቲ ዝፀንሐ በቃ ምሻሎ ድሒርካ ክትሓትት ኣለካ። ኣደይ ድሕር ከምዚ ከምዚ ክትገብሪ ኣለኪ፣ ከምዚ ክዳን ፅቡቕ እዩ፣ ከምዚ ኣመጋግባ ብልዒ፣ ከምዚ ጌርኪ ምስ ሰብ ተዛረቢ፣ ትሕት በሊ፣ ድንን በሊ፣ ርእስኺ ሓፍ ኣይተብልዮ፣ ሰብ ክዛረበኪ ከሎ እሺ በሊ፣ ምስ ዓበኺ ኮፍ ኣይትበሊ፣ ገለ ኣሎ እንድዩ መዓት ነገር ኣብ ሕብረተሰብና ዝመፅእ። ካብ ምንታይ ተበጊሱ? ዋይ ከምኡ ኮይኑ? ቦታ ስለ ዝፀበቦም ድዮም ቀደም ኪዱ ደገ ተፃወቱ ድብልዎም ነይሮም? ወይስ ናይ ብሓቂ ንኸይሰምዕዎም ኢሉ? ሜይቢ ቦታ ስለ ዝፀበቦም ክኸውን ይኽእል እዩ። እንታይ ይኸ ነይሩ እቲ ዘረባ? ቆልዓ ደይወስዶ ማለት ማዕረ ክንድኡ ደየድልዮ ቆልዓስ እንታይ ክህሉ ይኽእል እቲ ዘረባ? ከምዛ ንሕና ነብራ ዘለና ዶ ኣይኮና ነብር ዘለና? ባይ ዘ ወይ ድሒሩ ዝመፅእ ፅልዋ ከዓ ንህለካ ምስ ቆልዓ ድሕር ኢሂን ምሂን ከይተባሃለ ቆልዓ ዘረባኻ ከይስምዕ ድሕር ዓብዩ እቲ ናይ ርእሱ ኤክስፓንድ ዘግብር ስፍሓቱ እናፅበበ እዩ ዝመፅእ። ቢኮዝ ኣነ ሕጂ ኣደይ ድሕር ከምኡ ጌራ ተዕብየኒ ኮይና ናይ ዓቢ ዘረባ ደይምልከተንን ደይግብኣንን ኮይኑ ድስምዓኒ። ዋላ at the age of like 30 40 በፂሐ ዓበይቲ ክዛረቡ ከለዉ ንዓይ ከምዚ ደለዉ እቲ ሩም ዋላ መሰታ ይኹኑ ግን ኤጁኬትድ ዝኾኑ ርእሶም ብስነ ስርዓት ኣስፊሖም ዝጥቀምሉ ናይ ዓበይቲ ቃላትን ዝፈልጡ ንሶም ክሽምግሉ ትሪኦም ምሽ ናትካ ኤጅ እዮም ከዓ እኮ። ካበይ ኣምፂኦሞ እቲ ብቕዓት? ካበይ ኣምፂኦሞ እቲ ሓይሊ? ምስማዕ እዩ። ምስትውዓሎም ኣስፊሖም ማለት ርእሶም ኣስፊሖም ስለ ዝሰምዑ ስለ ዝርድኡ እዮም ነቲ ሕብረተሰብ ተረዲኦም ሲ ኣብቲ ዕድመ እዚ በፂሖም። ደቂ 30ታት እኮ ንኣሽቱ ኣይኮናን። ሕጂ ባይ ዘ ወይ ክንዛረብ ከለና ዕድመ ሲ ወዲ 30 ዓመት ሲ ዓብዪ እዩ። ዓብዪ እዩ። ኣብዚ ዘለና ሕብረተሰብ ግን ወዲ 30 በቃ ቆልዓ እዩ። ከምዚ ላይክ ዋላ እቲ ሕብረተሰብ እኳ እንዳተፀልዎ መፂኡ ብሰንኪ ከምዚ ዝነበረና ድሑር ርድኢታት ሲ ወዲ 30 ዓመት ስቲል ቆልዑ እንዲዮም ደለዉ ትብል። ቆልዑ እንዲዮም ደለዉ ትብል። ዋላ ናይ ብሓቂ እቲ ወዲ 30 ዓመት ኤውሮጳ ድዩ ኣሜሪካ ካናዳ ድቕመጥ በይኑ ድቕመጥ ደሎ ፎር ዲኬድ ን10 ዓመት በይኑ ናብራ ድገበረስ እቲ ናቱ ሜቹሪቲ ሌቨልስ ኣይሃረሞን ኣሎ። ኣብ ናይ 30 ኣይሃረመን ልክዕ ከምዚ ገለ ነገሩ ይገሎ እዩ። He doesn't flow ምስቲ ሞሽን ኣይጎይን እዩ። ምስቲ ናይ 30 ዓመት ክህልዎ ደሎ ኣይከውን እዩ። ገለ ነገር ኣሎ ኣብ ወድን ኣብ ጓልን ማለት እዩ። ኣብ ጓል ብቐንዲ ተመፂኻ ከዓ ንኸምኡ ድሕር ኣደይ ንዓይ ዶቂሳ ደኒን ኣድኒና ድሕር ተዕብየኒ ጓል 30 ዓመት ንዓይ እንትርፎ ሓዳር ክገብር ጥቕሚ ዘይብለይ ቆልዑ ክወልድ ንዓይ ህይወትና ሓንቲ ኣይኮነትን። ራይት? ሶ ሕንፀት ደቂ ኣንስትዮ ድሕር ክንዛረብ ኣለናስ ላይክ ዋን ኦፍ ዘ ቢገስት ቀዳመይቲ ሕቶኻስ ሶ ኣይ ቲንክ ኣትየ በየን ክወፅእ ከማን ጠፊእኒ ፀኒሑ ግን ኣይ ቲንክ ከምዚ ዓይነት ሰፊሕ መረዳእታ ክህበካ ይኽእል ሜይቢ ምስ ዘይበሃል ንኽእል። ንእሽተይ ጥራይ ክውስኸልኪ እምበር ዳርጋ የሕዲግክኒ ኢኺ። ድሕሪ ለባም ኣይትዛረቢ። ግን ሓፈሻዊ ኣነ እንታይ ክርደአኒ ፀኒሑ፣ እቶም ልምድታት ባህሊ ልምድንሲ ክነትዎም እናብለኪ ነይረ ምሽ ኣንተ ወይ ገለ ነዚ ቻለንጅ ትገብረኪ እዚ ክትገልፅዮ ፀኒሕኪ ማለት እዩ። ነቲ ክትመሃር ኣለዋ። ኦኬ፣ እንታይ እያ ክትመሃር ዘለዋ? እንታይ እያ ክትፈልጥ ዘለዋ? ኣውት ኦፍ ደ ቦክስ ክትመሃር ኣለዋ እዩ ትሕቶ። በቲ ልምድታት ዝፀንሐ ሕጂ እንታይ እስከ ብዙሕ ግዜ ዝሓስባስ እቲ ኩነታት ናይቲ ከባቢ ነቲ ልምድታት ይፀልዎ እዩ። ሽቶ ካልቸር ሲ በቲ ኣነባብራ ናይቲ ሕብረተሰብ እዩ ዝጅምር። ኣነባብራ ናይቲ ሕብረተሰብ ከዓ ብከባቢ እዩ ዝፅሎ። ኣብ ዓዲ ፀሓይ እንታይ ክዳን ከምልክ ነይራ እንተ ወይ ኣብ ዓዲ ቁሪ እንታይ ክዳን ሽዑ እቶም ኣብኡ ዝለመድካዮም በቲ ብሰንኪ እቲ ናይቲ ከባቢ በቲ ባህሪ ናይቲ ከባቢስ እቲ ልምድታት ይፅሎ። ብኡ ኣቢልካ ባህሊ ይኸውን ወይ ከዓ በቲ ሃይማኖት እቲ ባህሊ ይፅሎ እዩ። ኩሎም ንሕድሕዶምስ ሓደ እንታይ ባህሊ ዝፈልጡ ተሪኢኹም ህዝቢ ብከባቢስ በቃ ኣብቲ ከባቢ ከይድካስ እቲ ባህሊ ናቶምስ ከምዚ ብዩጋንዳውያን ተመፂኻ ሕጂ ኣብ ኢኮኖሚ ዘለና ኣረዳድኣ ንኣብነት ምስ ዩጋንዳውያን ከረዳእካ ኣብነት ገይረ ሓደ ሃብታም ዩጋንዳዊ ቅርሺ ሃብዮ ቴንክ ዩ ሶ ማች ዝብለኪ። ሓደ ሃብታም ኤርትራዊ ቅርሺ ሃብዮ ከእስረኪ እውን ይኽእል እዩ። ማለት እቲ ናይ ኢኮኖሚ ኣረዳድኣና ሕጂ እቲ ካብ ቅርሺ ጀሚርካ ከም ትህብትም ፈልጥ እዩ። እቲ ግን ኣነ ዶ ክንድዚ ክህበካ ኣፍካ ትሕዘለይ እዩ ዝብለካ ወይ ክንድዚ እንተልካዮስ በበይኑ ወይ ዕዳጋ ሕጂ ኣብ ኤርትራ ከይድካስ 70 ቅርሺ እንድሕር ኢልክ እቲ ዝሸየጥ ዘሎ ሰብ ንስኺ ኖ ኣነስ 10 ቅርሺ ተዋፃኒ ተልክዮ 10 ቅርሺ ዶ ክህበኪ ኣፍኪ ትሕዝለይ እዩ ዝብለኪ። ኖ ኣይተዋፃንን እያ ኢሉስ ኣይዓፅዋን እያ ጉዳይ። ኣብ ዩጋንዳ ከዓ 500 ክብሉካ ፀኒሖም ኖ 50 ቅርሺ ተዋፃኒ ተልክዮ ወይ ይህበካ ወይ ኣይተዋፃንን እያ ኢሉ እዩ ዝኸይድ። ምሳኻስ ዋላ ሓደ ኣታችመንት ኣይፈጥርን እዩ። ኣብቲ ዕዳጋስ ድላይካ ክትብል ኢኻ እዩ። ኣባና ግን ከምዚ ደነዓዓስካዮ ኮይኑ እዩ ዝስምዖ ነቲ ናቱ ስራሕሲ በቃ ከም ሂሚሌት ከም ዝገበርካዮ ገለ ገይሩ እዩ ዝርድኦ። ኣብቲ ኣነባብራ እዩ ክኸውን ዝኽእል። እቲ ባህርታት ከም ዝበልክዮስ እተን ቀደም ዝነበራ ኣዴታት ዋላ ካብ ሓንቲ ገዛ ክትብገስ ትኽእል ትኾን እያ እቲኣ ገለ ነገር። ከምዚ ሕጂ ሓደ ዳይሬክተር በይኑ ሆሊውድ ምሽ ገለ ሰርሓልካ ሓንቲ ፊልም ፋሽን ትኸውን ተኽዳን በይኑስ ነቲ ነገራት ክፈጥሮ ክእል እዩ። እዚ ከዓ ኣብ ገለ ሕብረተሰብ ከዓ በቃ ንኮሚዲ እናተዋለደ እናተዋለደ ዝመፅእ እሞ እቲ ሕብረተሰብ ከዓ ናብኡ ኣቱ። እተን ደቂ ኣንስትዮ ከዓ ናይ ኣዲአን ከምኡ ሕዛ ገለ። ሕጂ እዚ እንታይ ቻለንጅ የምፅእ? ክትፈልጥ ኣለዋ፣ ክትሕይል ኣለዋ፣ እንታይ ክብለኪ ነይረ፣ ክትሰፍሕ ኣለዋ እንድሕር ኢልካስ ኣብ ኤርትራ ትነብረሉ ዝነበረት ልምዲ ባህሊ ሜቢ ኣብ ኤውሮፓ ዘየንብራ ክኸውን ይኽእል እዩ። ኣፕዴት ክትገብር ኣለዋ ማለት እዩ። ሓድሽ ክተምፅእ ኣለዋ። ከምዚ እኮ እያ ነይራ እዚኣ። ሕጂ ተቐይራ ትርእይዋ ኣለኹም ትብል ምሽ በቲ ሓደ፣ በቲ ሓደ ከዓ ደይትቕየር ኣሎ። ተቐይራ ኣብቲ ትገብሮ ዝነበረት ክዳና ኣውፅያ ምስቲ ደላቶ ሕብረተሰብ ዝመስል ክዳን ተገይራ ኣታ ሓንቲ ከምዚ እኮ እያ ነይራ። ሕጂ ትሪኣ ኣላ ከመይ ኮይና ኣላ ትብል። ኣብቲ ናይ ቀደም እንድሕር ኣለኻ ዋላ ሓንቲ ዘይትቕየር ከማይ ኢላ እኮ እያ ደላ በቲ ናይ ቀደም ከመይ ደላ ትኸውን ዘለዋ። ሕጂ እንታይ ማለት እዩ? እቲ ናተን ኣእምሮ ገፊሕ ስለ ዝኾነ እቲ ናይ ኣዳፕቴሽን ዓቕመን ማራ ገፊሕ ስለ ዝኾነ ክንቅበሎ እዩ ዘለና እቲ ናተን ስፒድ ክንቅበሎ እዩ ዘለና ማለት እዩ። ቀልጢፍካ ናይ ምልማድ ባህሪ ኣለወን ሓደ ነገር ኣብ ዘቐመጥካየን ሲ ምስ ዝኾነ ይኹን ቻለንጅ ናይ ሓደ ሕብረተሰብ ሲ ጆይን ክገብራ ይኽእላ እየን። ወዲ እዩ ከማን ብኣንፃሩ ዝሽገር። ሓደ ወዲ ብናይ ሃዘሞ ባህሊ ክነብር ዝደሊ ኣብ ኣሜሪካ ኮይኑ ወይ ብናይ ገለ ከባቢ ክነብር ዝደሊ ኣብቲ ሓድሽ ዓድስ ሓድሽ ልምድስ ከምፅእ ይሽገር እዩ ወይ ካብ ለውጢ ክወፅእ ይሽገር እዩ። ስፒድ የብሉን፣ ቀልጢፉ ክኣቱ ይክእልን እዩ። እዚ እንዳደለያ ከለዋ እዚ ዓቕሚ እዚ እንዳሃለወን ከሎ ግን እቲ ሕብረተሰብ ፍሪደም ክበን ኣለዎ ንክፈልጣ፣ ፍሪደም ክበን ኣለዎ ንክመሃራ፣ ፍሪደም ከዓ ክህበን ኣለዎ ነፃ ኮይነን ክሓስባ ነቲ ፋሚሊታት ንክሰርሕኦ ማለት እዩ። ንምንታይ ከምኡ ዝገብር ከዓ ንጥቕሙ እዩ እንድሕር ኢልናስ ውላደይ ደ ቤስት ኮይኑ ንክዓቢ ናይ ኣደ ተሳታፍነት ብጣዕሚ እዩ ዘገድሶ። እቲ ኣደ እያ ዝበል ቋንቋ ብናይ መን ተልምዶ ንሓደ ቆልዓ ኣቦ ኣይኮነን ክብለከስ ከማናይ ሎሚ ሓይሽ ምስለኒ ኣቦ የዛውሮም ደቁ ገለ እምበር ቀደም ሳዕ 6 ትፍድስ ኣቢሉ ትኺል ተስታይ ሰበይታይ ሳዕ 6 ትፈዲስ እዩ ገዝኡ ዝኣትዩ ዝበሃል ነይሩ። እንታይ ካብ ስራሕ ተፈዲሱስ ገለ እንዳ ስዋስ ከላግስ ኣለዎ። ኣብታ እንዳ ስዋ ቁርብቲ ማሲ ኣቢሉ ኣብቲ ናይ ሰዓት 8 ወላ እተን ኣንስቲ ተኣኪበን ኮይን ወይ ሰብኣይ ሲሲ ኢሉ እዩ በጃኺ 6 ትፍድስ ኣቢሉ እኳ እዩ ዝመፅእ ኣብዚኣ ወይ ንዑ ኣብ ኣፉ ትብሎ ምስታ ጋር ምስ ኣዕሩኽትኻ ደኣ ለግስ ኣቢልካ ደኣ ክልተ ቢራ ሰለስተ ቢራ ጫብ ኣቢልካ ዘይመፀኻ ትብሎ። ሕጂ ዝበዝሐ ግዜስ ኣብቲ ገዛስ ምስታ ኣደ እዩ ዘሎ። ቀደም ከምኡ ነይሩ፣ ሕጂ እውን ከምኡ ኣሎ። ኦኬ ቁሩብ ለውጢ ኣሎ። እታ ኣደ እውን ሕጂ ትወፍር እያ እኮ ትሰርሕ እያ ገለ፣ ግን ስቲል ምስ ደቃ ዝበዝሐ ግዜ ትሕልፍ ንሳ እያ። ካብ ሰብኣይ ምስ ሓደ ቆልዓ ግዜ ሂቡ ድዕልሎ ኣደ ምስ ቆልዓ ተሕልፎ ይበዝሕ ማለት እዩ። ሕጂ ብዘይካ እዚ ትብልዮ ዘለኺ እውን ኣብቲ ዓብዪ ስእሊ ናይቲ ፋሚሊ እታ ጓል ኣንስተይቲ ተራ ኣለዋ። ተራ ኣለዋ ክንብል ከለናስ ንዓኻ እውን ሰት ክትገብረካ ትኽእል እያ፣ ነቲ ቆልዓ እውን ሰት ክትገብሮ ትኽእል እያ፣ ነቲ ፋሚሊታት ክትጥርንፎ ትኽእል እያ። ንኣሕዋትካ ደዊላ ተገሊኦም ባእሲ ኣሕዋት ተልዮም ክትዓርቀካ ምስ ኣዴኻ ዘይትሰማማዕ ትኾንካ ኩሉስ ዓቕሚ ኣለዋ። እዚ ዓቕሚ እንተልዋ ግን ፍሪደም ከድልያ ኣለዎ። ክወሃብ ኣለዎ። ከምዚ ንክትሓስብ፣ ሓድሽ ነገር ንክተምፅእ፣ ገለ ነገራት ንክትፍትን፣ ነቲ ኩሉ ትገብሮ ነገር ናፅነት ክወሃብ ኣለዎ። ኣብ ናፅነትካ እንታይ ክትረክብ ትኽእል እያ ተልከኒ፣ ፍልጠት ክትዓቢ ትኽእል እያ። ኣብቲ ገዛ እውን ፍሪደም ክስማዕ ይኽእል ኢለ ሓስብ ማለት እዩ። ብተወሳኺ ገለ ኣብዚኣ ትውስኽላ ተደያ ይብልኪ? ንቅፅል። ትውስኺ? ያ። ኦኬ። ካልእ ሓንቲ እንታይ ኣምፅእ ኣለኹ? ውልቃዊ ኣረኣእያ ወይ ሕቶታት ኣብ ህይወት ናይ ሓንቲ ጓል ኣንስተይቲ ፅቡቅ ገይረ ክረዳእኪ እየ። ውልቃዊ ናታ በይና ትሓስቦ ሓሳባት ከመይ ይፈቅድ ናትና ሕብረተሰብ በዚ ዝረኣኽዮ ሕጂ ድሓን ምልስ ኢልና ብዛዕባ ክንዛረብ እንዲና ገለ በዚ ዝረኣኽዮ ግን ኣብዚ ኮሚኒቲ ናትናስ ውልቃዊ ኣተሓሳስባ ናይ ሓንቲ ጓልስ ከመይ ንፃወር ኢልኪ ትሓስቢ? ኣረኣእያታት ሓድሽ ሓሳብ ናታ ከምኡ ክብል ፀኒሐ ምሽቶ ሓድሽ ገፅ ከመይ ይቕበሎ እቲ ሕብረተሰብ? ወይስ በቲ ደውፃለን ዲዛይን ክኸይድ እዩ ስቲል ዝደሊ ገለ? እወ፣ ሰብ በቲ ዘውፃለን፣ ሕብረተሰብና በቲ ዘውፃለን ዲዛይን ይኸይድ ዝደሊ። ከምዚ ንኣብነት ኦኬ ውልቃዊ ኣረኣእያ ዘለዋ ጓል ኣይትድፍርን እያ ኣብ ሕብረተሰብና ባይ ዘ ወይ። ከምዚ ትብዕ ኢላ ድፍር ኢላ ገለ እያ ውልቃዊ ኣረኣእያ ክትዛረብ ትኽእል። ድምፂ ዘለዋ ጓልሲ she's so hard to persuade ወይ ዋላ ንኮንቨርሴሽን ንክትገብር ምስኣስ there is a ገለ ነገር ኣሎ ዝዓግተካ። She's different ከምዚ ውልቃዊ ኣረኣእያ ትገብር እያ ወይ ኣትሊስት መልሲ ዘለዋ ከምዚ ከምዚ ትግበሪ ከምዚ ሕሸካ ከምዚ ተኢልካ ንስ ኖ ኖ ከምዚ ከምዚ እምበር ከምዚ ክኸውን ነይሩ ስለ ከምዚ ዝኾነ እንተኢለካ ዋላ ቅንዕቲ ይሃሉ ስለ ዝመለስኩልካ ግን ናታ ርድኢት ኣለዋ። ምሻሉ ከምዚ ትኸብደካ እያ። ባዕልኻ ከይፈትኻ ባውንድሪኻ ትሕሉ ሽዑ። ውልቃዊ ኣረኣእያ ዘለዋ ጓል ኣብ ሕብረተሰብና ቁሩብ I think ኣይተለመደን፣ ኣይተቐበለን፣ ኣይንቕበላ ኢና። ወይ ፅልልቲ እያ ወይ ደፋር እያ ወይ ውዒት እያ ትበሃል ገለ ምሻሉ ናታ ውልቃዊ ኣረኣእያ ዘለዋ ውዒት እያ እዚኣ ገለ ወይ ፋሉል ድብልዋ ከዓ ይሰኣኑ እዮም። I don't think so። ኣብ ሕብረተሰብና it's very hard ናታ ውልቃዊ ኣረኣእያ ዘለዋ ገለ ክትተብዕ ክትስማዕ ክትእመን ገለስ ቁሩብ ድሒሩ ዘሎ ኮይኑ ይስማዓኒ እቲ ሕብረተሰብና። ንምንታይ ከ ብመዛኑኣ ትፀቅ? ንኣብነት ሲ ተሪኽዮስ ኣብ ቲክቶክ ሕጂ ንምፃእ። ኣብ ቲክቶክ ሕጂ እዘን ኤክስትሪሚስት ኣዋልድ ምሻላ መቸም ብሓርነት ክዛረባ ገለ ትርእየን። ኣብኣተን ሕጂ እተን ቀዳሞት ድነፅገን ከመን ደቂ ኣንስትዮ እየን። ዋይ? ማግኔት ሲ SS ን NN ን ኣይሰማማዓን እየን። ኣይልጋጨዋን እየን። እወ፣ ግን ሕጅስ ነታ ጓል ኣንስተይቲ ሲ ሞር ስምዒታስ እታ ከምኣ ዶ ክትርድኣ ኣይነበራን? Of course ይርድኣ እዩ። By the way it's an emotional intelligence እናበሉ ኢና ክንመፅእ ፅኒሕ ኢልና። ርእስኻ ከም ዘሕሰብካዮን ከም ዘንቃሕካዮን ከም ዘረዳእካዮን እዩ። ኣነ ነታ ኤክስትሪሚስት ድብላ ብዘየገድስ ካበያ መፅያ፣ ኣብ ኦርፋን ድያ ዓብያ፣ ናይ ቸርች ድያ፣ ፋሉል ድያ ነይራ፣ ኣመንዝራ ድያ ነይራ፣ ርእሲ ኣእምሮኣ ክቕበሎ እዩ ደለኒ። ኣነ እቲ ናታ እንታይ ትዛረብ ኣለኻ ኣብ ርእሳ ኣብ ቃላታ እንታይ ተውፅእ ኣላ እየ ክሰምዕ ደለኒ እምበር እቲ ድሒሩ ድመፅእ ድሕረ ባይታኣ ንዓይ እንታይነተይ ኣይኮነን። This is how we should think and observe things። ክርድኣናን መንቋሕቋሕተናን ብከምዚ ክሰርሕ ኣለዎ መስለኒ። እንድሕር ፅቡቕ ምስ ተዛረበት ቅንኢ ኣሎ። ሕጂ ንኣብነት ኣብ ጓል ኣንስተይቲ ከማን እንዲ ክብለካ ደለኹ ቃል ብቓላ ርእሳ ፅቡቕ ኣስፊሑ ዝሰርሕ እንድሕር ኮይኑ እቲ ናይ ቅንኢ መንፈስ ናብኣ ኣይቃለቐልን እዩ፣ የለን ኣብኣ። እንድሕር ርእሳ ኣስፊሑ ዘይሰርሕ ንዓ ክተውድቑሳን ክተውድቓን ክትፀርፋን ገለን ጥራይ ትደሊ እንድሕር ኮይና ዋላ 100 ካብ 100 ዋላ 20 ሚእታዊት ናይቲ ንሳ ትሓስቦ እኮ ኣይኮነን ትዛረቦ ዘላ። ሓሊፋታ እኮ እያ ዘላ ኣብ 80 ሚእታዊት ገለ መለ። ርእሳ እኮ ካልእ ዓለም እዩ ዘሎ። ስነ ኣእምራዊ ግን መን እያ እዚኣ? መን ትበሃል? እዚኣስ ከምዚ ኢላ ክትዛረብ፣ እዚኣስ ከምዚ ክትገብር ገለ፣ ህዋ እዚኣ እኮ ዓርካ ከምዚ ገርፋ ዶ ጥራያ ስኢሉ ዘውፃ ዶ ገለ ናብ ደየለኻ ለውለው ትኣቱ ሽዑ። ሽዑ እቲኣ ኻ ክትምልስ እያ ምሻሎ ከምዚ I don't know፣ ቲክቶክ ሕጂ ቲክቶክ one of the ሕብረተሰብና ብጣዕሚ ኣይ ወላ ሓንቲ እንትርፎ መመሊሱ ናብቲ ጉድጓድ ድሬን ይገብሮ ኣሎ፣ የጥሕሎ ኣሎ፣ የጥሕሎ ኣሎ እምበር ማንም ለውጥስ ኣይረኣናን። I don't know፣ ቲክቶክ ኣቲኻ እንትርፎ of course ብዙሓት ኣለዋ ንፉዓት ሓሳባት እንድሕባ ብዙሓት ብዙሓት ኣለዋ፣ ብሽም እንተዘይጠቐስናየን ተመራፂ ብዙሓት ብዙሓት ኣለዋ። ግን ርግፀኛ እየ ካብቲ ናብኡ ዘለዋ እተን ዘይጥቀማ ቲክቶክ ብደገ መፅየን ዝዛረባ ዘለዋ ንሕብረተሰብና ወይ ነዘን ኣዋልድ ሓድፍትና ዘለዋ ሕብረተሰብ ካብ ቲክቶክ ወፃኢ ኣለዋ ብዙሓት። ናብ ሕቶኻ ክምለስ ሞ የስፍሖ ኣለኹ መስለኒ። ኖ፣ ፅቡቅ እምበር ሕጂ ኣነ ነዚኣ ክትቅፅል እያ ደልየ ኣለኹ። ክትቅፅል እያ ደልየ። ንኣብነት እዚኣስ ነዚ ሕብረተሰብ ብጣዕሚ ተገድሶ እያ ትብል ምሽ ትጸንሕ። ተረዲኣትኪ? እዛ ጓል እዚኣ ብጣዕሚ ኣነ ሕጂ ከምኡ ኣጋጢመኒ። ኦኬ፣ ኢለ ፈሎው ገብር ወይ ኢንትረስት ክኸውን ኣለኒ መታን ናታ ሞር ቪድዮ ክመፀኒ ኢለ ምሽ ፈሎው ገብራ። ሕጂ ኩሉ እቲ ናታ ትምህርቲ ብዛዕባ ዕቤት፣ ብዛዕባ ነገራት ከመይ ጌርካ ትፃወር፣ ኣብ ሽግር ከጋጢመን ከሎ እተን ኣዋልድ እንታይ ክገብራ ከም ዘለዎም ገለ እዩ ትምህርትታት ተሪኻ። ስቴፕስ ከማን ኣለዎ። ስቴፕ 1 ከምዚ ግበሪ፣ ስቴፕ 2 ከምዚ ግበሪ፣ ከምዚ ክትገብር እትና። ሽዑ ሓንቲ ንእሽተይ ሽግር ንዓ ምስ ኣጋጠመታስ እንዳበኸየት ትመፅእ ሽዑ ኣብ ቲክቶክ። ሕጂ ዋ ኢዳ ንሳ ደይ ተጠቀመትሉ ነቲ ትብሎ ዝነበረት ሎማዓንቲ እንታይ ኮይና ትበክላ ይብል ሕጂ ኣነ ፐርሰናሊ። ሕጂ ዋይ ካብ ምንታይ ይመፅእ እዩ ክትሓስቢ እዚ? ኖሌጅን ኢንፎርሜሽን። ኢንፎርሜሽን፣ እቲ ንስኻ ኣብ ርእስኻ ትገብሮ ኢንፎርሜሽን። ኣነ ሕጂ ኩሉ ክፈልጥ እኽእል እየ ብዛዕባ ሓዳር። ንሓንቲ ሰብ ኣምፂአ ከምዚ ገይረ ኩስኩስ ኣቢለ ሰዳ ኣብ ገዛይ ፍትሕቲ ወይ ምስ ሰብኣየ ወይ ሓዳረይ ፅቡቅ ደይ ክህልወኒ ይኽእል እዩ። ኣፍልጦይ ናብራይን በበይኑ ክኸውን ይኽእል እዩ። ከምኡ ከዓ ይኾና እዘን ኣዋልድ ናተይ ርድኢት ማለት እዩ። ዝኾነ ሰብ ሊቅ ምሁር እኮ ግድን ኣይኮነን ሊቅ ናብራ ክህልዎ። It's not possible። ኣእምሮኻን ከመይ ኣዕቢካ፣ ከመይ ኣኮሳኹሳኻ ከመይ ነይሩ እዩ ንስኻ መን ምዃንካ ድገብረካ እምበር ኣፍልጦ ሎማዓንቲ ወዲ 25 ዓመት ኮይኑ ክሳብ 30 ዓመት ናይ 5 ዓመት ዘንብቦ መፅሓፍትን ዝርድኦ ክቕየር እየ ድብል ናይ መንፈስ ናይ ነብሲ ዕቤት ድሕር ኣማዕቢሉ ብነብሱ ኣብ 5 ዓመት ካብ ሰብ ክኸውን ይኽእል እዩ እኮ። እቲ ከመይ ኣዕብይዎ ግን ኣይፀልዎን እዩ። You're automatically programmed እዩ ነብስኻ። ከምቲ ደዕበየካ ባህልኻ ልምድኻ ካብ ነብስኻ ኣይፍለን እዩ። ትቃለሶ ኢኻ። ንኣብነት ነዛ ቲክቶከር ዝፀርፍዋ ንፍዕቲ እናመሃረት ገለገለስ ክትበኪ ዝሪኣ ሰብ ፀሪፍዋ ትብላ ዘለኻ ነብሳ it's programmed like that። ናይ ሕብረተሰባ እቲ ባክግራውንድ ትራማ ገለ ኣለዋ። ስቲል ምሳና ኣሎ። ትራማ ኣይእለን እዩ ካብ ነብሲ። By the way ትራማ ካብቲ I don't know ድሕር ገለ I don't know ድሕር እዚ ንብሎ ዘለና ምስ ሰብ ምስ ሰምዖ I hope ናይ ትራማ መፍትሒ ከምዚ ይኸውን ኢልና ወይ ኣስፊሕና ክንዛረበሉ ወይ ገለ መፅናዕቲ ክንገብር ብዛዕባኡ። ትራማ ኣይእለን እዩ ካብ ነብሲ። ኤርትራዊ ዘለዎ ትራማ ከዓ it's very wide። ከም ኤርትራዊ ትራማ ዘለዎ የለን። ብኩሉ ተዓባቢኻ ድዩ ገለ ሰባት ደይቅበል ትኸውን፣ ዋላ ናብ ጎረቤታችን ውፅእ እንተልካ እኮ ኢኻ ፍሉይ ትኸውን ንስኻ። እንተኾይና ትብል፣ እንተኾይና ድሒርና ደይለና ገለ ኢኻ ትብል። ሕጂ ትራማ የለን እዩ ካብ ነብሲ። ሕጂ ነዚታት it's ኣብ ነብስኻ እዩ ፕሮግራም ኮይኑ ዘሎ። ነዚ ክትኣልዮ ኣይትኽእልን ኢኻ። ኣጆኺ ነብሰይ ኢልካ ክትቃለሶ ጥራይ ኢኻ ትደል ትኽእል። ሕጂ እዛ maybe ኣብ ቲክቶክ ወፂኣ ተፀርፍዋ ወይ ንፍዕቲ ኮላ ተፀሪፋ ትበኪ ቀልጢፋ ትወድቕ ትብላ ዘለኻ ሰብ maybe ንቲክቶክ ኢላ ንረብሓ ንገንዘብ ኢላ ትሰርሕ ትህሉ ትኽእል እያ። ኣእምሮኣ ሓሳባታ maybe ትትቦ ኖሌጅ ንፍዕቲ ክትከውን ትኽእል። ትትቦ ኖሌጅ የርብሓ ኸውን ወይ ኣሎ እንዲኻ ላይክ ኮመንት ገለ ተረኺብካ ካብ ቁሩብ ትሰቅል እንዲኻ። ሕጂ ንሱ maybe ከይከውን ናብ ከምኡ ሞር ንኽትደፋፋእ ድፀልዋ። It's not a passion። ከምዚ ክሰርሓሉ ኣለኒ ኢላ መርገፂኣ ኣይነበረን። ምስ ጀመረቶስ ደስ ይብለን ምሽ ይኸዳ ናብኡ ኣትዋ ሰብ ፈትወን ይቕበለን ብዙሓት ይረኽባ ድቕበለአን ገለ። ናብኡ ምስ ከዳ ግን ንእሽተይ ፀርፊ ተውድቐን፣ እታ ፀርፊ ተውድቐን እቲ ብድሕረአን ደሎ ኣብ ነብሰን ተመዝጊቡ ደሎ ባክግራውንደን እዩ። ፅርፍ ተቢልክያስ ክፍእቲ ተልክያስ maybe ክፍእቲ ነይራ ክትከውን ትኽእል እያ። ቀደም ክፍእቲ ነይራ ክትከውን ትኽእል። ነብሳ መሓይሻ ወርክ ኣውት ገይራ ፊት ኮይና ነብሳ ቁሩብ ፊለርስ ድያ መሊኣ DNA ገለ ገይራ ብቻ ኣሎ እዞም ሕዚ ዝግበር ደሎ። I bet every woman knows that። ብከምዚ ነብሰን ኣልዒለን ክኾና ክእላ እየን። እታ ክፍእቲ ግን ማንም እኮ የብላን፣ ወላ ሓንቲ እኮ ኣይኮነትን። ኣብ ንፋስ ኢኻ ማንታ ፀርፊ ትጠፍእ ተደሊኻስ ደይ ክትሰምዓ እውን ትኽእል ኢኻ ማለት እየ። እሰን ግን ዓቕ በብላ ከምዚ ኢላ ተተብላ እሳ ተውድቐን። ሕጂ ሰብ እኮ ሓገዝ የድልዮ ሰብ የለን። So ናበይ ክንመልሳ ንኽእል እዚኣ ሕጂ? ምናልባት ናብቲኦም መጀመርታ ሕብረተሰብሲ ነቲአን ኣዋልድ በቲ ዘውፃለን ሳይዝ ጥራይ ክኸዳ ክደልየን የብሉን እዩ። እቲ in general ማለት እዩ። ክብለክሲ ጓል ከምዚ ክትገብር የብላን፣ ጓል ከምዚ ክትገብር የብላን፣ ጓል ከምዚ ክትገብር የብላን ገለ። እቲአን ኣዋልድ ንባዕላተንሲ ነቲ ዝተሰርሓለን ቦክስ መይሰን ደፍትሞ። እወ፣ ሕጂ ኦኬ፣ ደሓን ናብታ ናይ ሕብረተሰብ ንምፃእ ሕጂ ንዓኒ ከምዚ ብስፍሕ ዝበለ ክርዳእካ። ኣዳምን ሄዋን ክመልሰካ እየ፣ ማለሽ ሶሪ። ኣዳምን ሄዋን ክፍጠር ከሎ ሲ ኣዳም ናቱ ሓይሊ ኣለዎ ምሽንያ፣ he's strong፣ ቅርፅሙ ሓያል እዩ፣ ከይዱ ዝኾነ ነገር ክገብር ይኽእል እዩ። ጓል ከዓ ብርእሳ እያ ዋይዝ፣ ፍዕቲ እያ፣ ዋይዝ እያ። ሕጂ ግን ዋይዝ በይኑ ወላ ሓንቲ ክገብር ኣይክእልን እዩ ብዘይ ሓይሊ። ኣዳም ሄዋን በይና ወላ ሓንቲ ክትገብር ኣይትኽእልን እያ ብዘይ ኣዳም። ኣዳም ናቶም ጽባቐታት ኣለዎም ኣብ ቦትኡ ንሓስሱ። ኣነ ግድን ሰብኣይ የድልየኒ እዩ። ግድን ሰበይቲ ሰብኣይ ደየድልያ ሰብ የላን። ብኻልእ ብፊዚካሊ ገለ ኣይንርኣዮ። ሓዊ ከድልየኒ ይኽእል፣ ኣቦ ከድልየኒ ይኽእል። ንምንታይ ክኹስኩሱኒ እዮም። ጓል ኮይነ ክወጽእ ኣይክእልን እየ እዛ ዓለም በይነይ። ከም ኤርትራዊ ጥራይ ደይኮንኩ ግን ኣብ ብምሉእ ጻዕዳን ጸሊምን ዝርከብ ደሎ ሕብረተሰብ ንጓል ደቂሱ ወይ ከምዚ ኣትሒቱ እዩ ርእይዋ። ሓቂ እዩ ኸኣ። ንሕና ማዕረ ሰብኣይ ኣይኮናን። ብተፈጥሮ ክንመጽእ ኣይንክእል፣ ወላ ሓጢኣት እዩ ከምኡ እንተኢልና ከማኒ። የለናን ንሕና። ንሕናስ ቅድሚ ኣዳም ኣይተፈጠርናን። ንሕና ትሕቱ ኢና፣ ብኹሉ ነገር ትሕትኹም ኢና። ርእስና ከመይ ጌርና ክንጥቀመሉ ኣለና እዩ ባላ ምሳኹም ንኽንከውንሲ ርእስና ኢና ክንጥቀመሉ ዘለና እምበር ኣነ ከመይ ገይረ እሞ እስኻ ተጸፊዕካ ንኽወድቕ እኽእል እየ ኣነ። ናትካ ጽፍዒ ናተይ ጽፍዒ ግን ንዓኻ ተስሕቐካ ትኽእል እያ ማለት it's nothing። ዋላ we are different። ንሓኒ ከረዳእካ እዚኣ ንሕና በበይንና ኢና። ኣዳም በይኑ እዩ፣ ሄዋን በይና እያ። ኦኬ፣ መን እዩ ሕብረተሰብ ዝሃንጽ ደሎ? መን እዩ ዓለም ዝመርሕ ደሎ? ኣዳም እዩ። ሕጂ መን እዩ ዝሕግታት ዘውጽእ ደሎ? ዳርጋ እንተኢልና ዳርጋ ናብ ኣዳም ገጽና ክንከይድ ንኽእል ኢና። ኣዳም እዩ። ኦኬ፣ ነዚ ከመይ ጌርና ክንብድሆ ኣለና? ካብዚ ድሑር መረዳእታ ክንወጽእ እዩ። ጓል ኣንስተይቲ ከመይ ደሓን ንበሎ ሕጂ ከረዳእካ ትወድቕ ኣብ ህይወታስ ውድቀት የጋጥማ። ተፍቅር ድያ ተፍቅር ድያ ከባቢኣ ድዩ መምሃር ምሳ ተምሃሮ ዝነበሩ ድዮም ደሓን ኣብ ናይ ቲኔጅ ህይወታ ገለ መለሲ ውድቀት የጋጥማ። ብሓደ ወዲ ትስነፍ ትወድቕ ገለ መለ። ሕብረተሰብና ወዲቓ ኢሉ ኣይዕላን እዩ። ኣብታ ዝወደቐታ እዩ ትገድፋ። ንዕኡ ረሲሓ ንሕብረተሰብና ወደቓ ረሲሓ ከምዚ የላን በቃ። ካብዚ ኢና ክንወፅእ ዘለና ሕጂ። ሕጂ ነዚኣ ሰብ እዚኣ ነዛ ወዲቓ ትብላ ዘለኻ ጓል ሰብ እያ። ስድራ ኣለዋ። ክቡራት ክኾኑ ይኽእሉ ስድራ ብዘይገድስ ደሓን ናቶም። እዚኣ ግን ሓንቲ ኢንዲቪጁዋል ፐርሰን እያ። ምሾ ኦፍ ኮርስ ሕጂ ንሕና እዚ ንጉስጉሶ ዘለና እዛ ሰብ እዚኣ ባዕላ ከመይ ገይራ ነብሳ ተሲኣ ባዕላ ነብሳ ኣጽርያስ ክትስጉም ትኽእል ንቕድሚት ክትጎይ ትኽእል እዩ። ነዚ ናይ ሕብረተሰብና ውፅእ ኢልክን out of the box ሕሰባ ደብል እዚ እዩ ከምዚ ደብለና ደሎ። ኣብታ ውሽጢ ዓንኬል ኮይነን in the box ክሓስባ ድሕር ኮይነን ግን ሙሉእ ህይወታ እዛ ጓል እዚኣ ከምዚ እንድየ ገይረ ከምዚ እንድዩ ኮይነ ከምዚ እንድዩ ጋጢሙ ገለ ኢላ ኣብቲ ጸቕጢ ናይ ሕብረተሰብ እያ ክትነብር። ሕብረተሰብና ከዓ ብምንም ተኣምር ኣይቅየርን እዩ። ኤርትራዊ ጥራይ ኣይኮነን፣ ብምሉእ ጻዕድኡን ጸሊሙን ኣይቅየርን እዩ። የለን ኣይቅየርን እዩ። ከምዚ ላይክ ሓንቲ ኖርዌጅን ንርእያ፣ ሓንቲ ኣሜሪካዊት ርእያ፣ ሓንቲ ኢንድያን ርእያ ገለ ምሻሎ ዓረብ ርእያ ሓንቲ ካልቸርና ባይ ዘ ወይ ናህና ኣብ ገለገለ ከማ ናህና ዝፈኽሰሉ ኣሎ ከይትግረም። ናይ ገሊኦም ብጣዕሚ ይተርር። ብጣዕሚ ከምዚ ጓልሲ ነጸላ ከማን ዓይና ጥራይ ዓይና ከማንሲ ጌጋ እዩ ሓራም ነውሪ ድብልዎ ሕብረተሰብ ኣለዉ። ኣባና ከማንስ ፍኹስ ድበለ እዩ። ግን ነዛ ዝወደቐት ሰብ ሰብ ምዃና ከይረሳዕና ነቲ ኦኬ ደሓን ኣዳማት እንድና ኢልናኩም ዘለና ደሓን ነቲ ሕጊ ወይ ስርዓት ትገብር ደሎ ወይ ድዛረብ ደሎ ወይ ድስማዕ ደሎ ነቲ ድስማዕ ደሎ ድምፂ ንዕኡ ኣእምሩ ምስፋሕ እዩ። ከምዚ ንሱ ከይተቐየረ ንሕና ክንቅየር ማለት ዘበት እዩ። ወይ ሕብረተሰብና ወይ ኣረዳድኣና ክንቅየር ማለት ዘበት እዩ። ግን እቲ ሕብረተሰብ ኣይቀየርን እዩ። It will take them ages, centuries ከማን ክወስደሎም እዩ ከይትግረም። እዛ ዝወደቐት ሰብ ግን she is valuable። እሳ ፊዮሪ እያ። እሳ ዕምበባ እያ። እዛ ሄዋን እዚኣስ ብዘይ ትርጉም ኣይተፈጠረትን። She is chosen ኣብዛ ዓለም ንክትመፅእ ሲ በቃ ኣምላኽ ፈትይዋ ሓርይዋ ንዓኣ እዩ እንኪ ንበሪ። እጃምኪ እያ እዛ ዓለም ንበርያ ከም ደስ ዝበለኪ። ተተጋጊኺ ናብ ጸልማትኪ ድሕር ቅንዕቲ ኣለኺ ናብ ጻዕዳ መንገዲ ኢሉ ሲ ብልጽቲ ሄዋን ገይሩ እዩ ፈጢርዋ። ማንም ሰብ ሕማቕ ሰብ የለን። ማንም ሰብ ነጊፉ ርስሓቱ ደየጽሪ ሰብ የለን ኣብ ዓለም። ሕጂ ሜቢ እዚ ሕብረተሰብና ንክንቅይሮ it will take ages, centuries። ክቕየር እውን ኣይከኣልን ይመስለኒ። ከምዚ ላይክ ኣቦይ ድብሎ ነበረ ሓወይ ንእሽተይ ድሕር ድሓስበሉ ሕጂ ሲ ንሶም ኣይኮኑን ደጋገዩ ደሎ ማለት እዩ። በቃ እቶም ዓለምና ከምኡ እያ ተመዝጊባ ደላ። ጓል መኪና ክዝውር ብለካ ሕጂ ንእሽተይ ሓወይ ንዓይ ካበይ ኣምፂኻዮ እዚ ሓሳብ ንባዕልኻ ደገ ተወሊድካ ዓቢኻ ገለ መለ ከመይ ጌርካ ከምኡ ትብል? ኣቦይ ድሕር ኖ ኖ ሰበይቲ ደኣ እንታይ ሰበይቲ ደኣ እሞ እንታይ ካብ ውላድ ሓሊፋ እንታይ ክትገብር እያ ገለ ኣባናን ኣብ ደቆምን እንታይ እዮም ክሕልፉ እዞም ሰባት እዚኦም? እንታይ እዮም ክቕይሩ? ወላ ሓንቲ ይቅይሩን። ኣቦይን ኣደይ ሓወይን ሲ ሓደ ኣተሓሳስባ ድሕር ኣለዎ እሞ ከዓ ናይ 30 ዓመት ገለ ዓይነት ጋፕ ደሎ ፍልልይ ሲ እሞ ከዓ ኣብ ደገና ዋላ ኣብ ደገ ዝተወለዱ ቆልዑ እኮ እዮም ከምኡ ኣይትግረም። ሎሚ ኣብ ደገ ዝተወለደ ቆልዓ ኣሜሪካ ዋላ እዚ ኩሉ ጽዩፍ ነገር እንዳረኣየ ጓል ምስኡ ማዕሩ ጫፋጨፍ ትሰርሕ ገለ እንዳረኣየ ብምንም ተኣምር ነዛ ጓል እዚኣ ኣኽቢሩ ዝርእየሉ መልክዕ የብሉን። ወዲ እሱ በቃ ወድነቱ እዩ ድረኣዮ፣ ስብእነቱ እዩ ድረኣዮ። ሓቂ እዩ ከዓ ተፈጥሮ እዩ። ኣነ ልዕለኻ እየ እንተኢለዮስ ኣነ እየ ሓጢኣተኛ እኮ እብለካ ኣለኹ፣ ኣነ እየ ድጋገር ኣለኹ ኣይኮንኩን፣ ኣነ ትሕተኻ እየ። ኦኬ፣ ትሕተኻ ግን ትሕተኻ ክትፀቕጠኒ ክትረግፀኒ ማለት ኣይኮነን። I'm wiser than you። ንስኻ ጉልበት ሂቡካ ኣሎ ኣምላኽ፣ ንዓ ንስኻ ዋላ ሓንቲ ክትኮን ኣይትኽእልን ኢኻ ኢሉ እዩ ሄዋን ሂብዎ። ብዘይ ርእሲ ብዘይ ጥበብሲ ጠባብ ሰበይቲ ምሽ፣ ብዘይ ጥበብ ወላ ሓንቲ ብዘይ ርእስስ ኣእምሮ ደይብሉ ነገርስ ወላ ሓንቲ ኣይኮነን። ንዓ ንስኻ ንሕና ሕብሪ ናይ ህይወት ኢና። By the way, we make everything colorful። ፅባቐ ንውስኸሉ ኢና ንብዙሕ ነገራት። ልክዕ ከምዚ ክዳን ትኽድን ኣቢልካሲ በይና እታ ክዳን ፕሌንን ጨና ምስ ገበርካላ በበይና እያ። ንሕና ጨናኹም ኢና፣ ንሕና ጎድንኹም ኢና፣ ኣካልኩም ኢና፣ ሰነድኩም ኢና። ኣጆኻ ትብሎ ምሻሎ ሰብ ፓርትነርስ የድልዮ እዩ፣ ራይት? So ንሕናስ በቃ ተኻለኢቲ ኢና ንሕና። ንስኹም you will be nothing without us, we will be nothing without you። ዋላ ንሕና ግን ነዚ ሕብረተሰብ ንክንቅይሮ፣ ነዚ ሰሪፁ ዘሎ ኣእምሮ ሕብረተሰብ ጓል ኣይትረብሕን እያ ድዩ ወይ ኣብ ሕብረተሰብና እንተ ወዲቓ ውድቕቲ እያ ገለ ድብልሲ ንዕኡ ክንቅይሮ ከለናስ እቲ ናይ መን እዩ ድመርሕ ደሎ ወይ መን እዩ እቲ ብምሉእ እቲ ናይቲ ሩል ናይ ሓደ ቦክስ ኮይኑ ምሻሎ ሩል ድሕዘና ሓደ ጠጠው ድብል ንሱ ተሓሳስቦ ክቕየር ኣለዎ። ንሱ ከዓ ኣሕዋትና እዮም ማለት። ንሱ ከይተቐየረስ ንሕና ዋላ ሓንቲ ክንኮን ኣይክእል ኢና። ምሻሎ ፕሬዚደንት ናይ ዓለም ንሪኦም ጓል ፕሬዚደንት ድሕር ኣላስ ዋላ ሓንቲ did you think they balance their, they will never። ናይ ምንታይ ሃገር እያ? ናይ ኖርወይ ገለ ጓል ኣንስተይቲ። They will never balance their mindset with her። ንሳ ንዕኦም በቃ ከምዚ ምሻሎ ከነኣእስዋ ፍትኑ ገለ። ዋላ ሓንቲ ይኮነትን ከዓ ኣይምተመረፀት ነይራ። By the way ኣብቲ ናቶም ሲስተም ተዘይትኣቱ ነይራ ሲ ከም ጓል ኣይምተመረፀትን። ግን ናተይ ኣይትድልዮም እያ እታ ሃገር። ስቲል ዋላ ኣብቶም ምዕቡላት ሲ It's very hard። የለን። ሕጂ እዚ ጓል ኣንስተይቲ ክትቀየር ድሕር ኮይና ብናተይ ርድኢት ንሕልካ ዳ እስከ እንታይ ደስ ምበለኒ ነይሩ፣ I don't know፣ ከመይ ኢልክ ትዛረብ ስምዒታት ኢኺ፣ ከመይ ኢልክ ገላልፃኺ ገለስ ሆፕፉሊ ኣነ ዕድለኛ ርእየክ ኣለኹ። ኣነ ሕጂ ካልእ ሰብ ክርእየክ ምደለኹ። It's very hard. እሞ ሕጂ ሲ ከምዚ ኢላ እኒኣ ሕቶ ክትመፅለይ ፀኒሓ፣ ማዕሪኹም ኢና ትሕቲኹም ኢና ገለመለ ንስኹም ከም ትብላ፣ ንሕና ካብ ማዕሪና ኣይኮንክንን። መን እዩ እቲ ዝለዓለ? ከይትፈርሒ። ኖ፣ ድላዕለ የለን ይብለካ ከለኹ ይብለካ እኮ ፀኒሐ። መን ይስ ንመን ከርክብ ዘለዎ ኢልክ ትኣምን ንስኺ? መን ንመን ከርክብ ኣለዎ? መን ንመን ከርክብ ኣለዎ ማለት ሲ እቲኦም ኣወዳት ድዮም ኣብ ላዕሊ ዘለዋ እተን ኣዋልድ ማዕሪኦም ክኾና ክፅዕራ ዘለዎንስ ወይ እቶም ኣወዳት እዮም ነተን ኣዋልድ ልዕሊኦም ክኾኑ? ኖ፣ ወላ ሓንቲ ዝርክብ ኣብ ሓደ ገዛ ክልተ ኣንበሳ ክቕመጡ ይክእሉ እዮም። ምርኽኻብ ድበሃል የለን። ንስኻ ኣንበሳ ኢኻ፣ ኦኬ፣ ንስኻ ኢኻ ኣንበሳ ማለት እዩ፣ ንጉስ ናይቲ ገዛ ንስኻ ኢኻ። ኣነ ኩሉ ግዜ ኣብ ትሕትኻ እየ ዘለኹ። ከመይ ገይረ ሃንድል ገብረካ፣ ከመይ ገይረ የካይደካ፣ ርእሰይ ክጥቀመሉ ደለኒ እምበር ከም ብሓድሽ ካልኣይቲ ኣንበሳ ኮይነ ሑሕ ክብለካስ ኣይክእልኒ። እንታይ ኢኻ ክትገብር? ክትርሕቀለይ? ኣይትርሕቀለይን ኢኻ። ኣደውነትካ ከተርሕቕ፣ ማስኩሊኒቲኻ ክተጥፍእ። I would not want that to a man to do that። ኣነ ናተይ ፌሚኒነይ ናተይ ቦትኡ ኣለዎ፣ ንስኻ ማስኩሊኒቲ ናትካ ቦታ ኣለዎ። ማስኩሊኒቲ ኦፍ ኮርስ ሓያል እዩ። So ንዓኹም ይሰርሐኩም መስለኒ ኣብ መጀመርታ ብናተይ ርድኢት። So it's not መን ሕጂ ብምንታይ ዲኻ ሪኣ ፈቲነ? እስከ ናብ ቢዝነስ ንምፃእ እሞ ኣብ ሓደ ትካል CEO ኣሎ፣ ኣውነር ኣሎ። ሕጂ እቲ ኣውነር ሓይሊ ገንዘብ ኣለዎ፣ ርእሲ ግን የብሉን። ማለት እቲ ርእሲ የብሉን ክብለካ ከለኩስ ነቲ ቢዝነስ ማኔጅ ክገብሮ ኣይክእልን። እሱ ሓደ ማናጀር ይመፅእ፣ ነቲ ቢዝነስ ህቦ፣ እቲ ማናጀር ከዓ ራን ገብሮ። ብደረጃ ፍልጠቶም በበይኖም እዮም። እቲ ሞር ይፈልጥ፣ እቲ ከዓ ሞር ፓወር ዓቕሚ ኣለዎ ማለት እዩ። ግን ነቲ ትካል ማኔጅ ገይሩ ኣሽሓት ከም ዘምፅእ ዝገብሮ ዘሎ እቲ ማናጀር እዩ ንበል። እቲ ከዓ ገንዘብ ኣለዎ። ሕጂ እቲ ገንዘብ ዘለዎ ክንዲ እቲ ማናጀር ስለ ዘይፈልጥ እዩ ነቲ ትካል ሂብዎ ዘሎ። ግና ማናጀር ክኸውን ከዓ ክመሃር ኣለዎ። እሱ ንክፈልጥ ሲ ካብቲ ማናጀር፣ እቲ እኮ ገንዘብ ስለ ዘይብሉ እዩ እምበር እቲ ዓበይ ዓቕሚ እኮ ምስ መን እዩ ዘሎ ተልክንስ ምስቲ ማናጀር እዩ ዘሎ። እቲ ድሕፈስ ዘሎ ገንዘብ ሲ 100% እቲ ማናጀር እዩ ዘምፅኦ ዘሎ ንበል። እቲ CEO ግን ኣብታ መጀመርታ እተን መበገሲ ገንዘብ ስለ ዝነበሮ እዩ ደሞዙ እንዳኸፈለ ደስርሖ ዘሎ ምሽ። ሕጅስ እቲ ኣየናይ ይዓቢ ካብ ክልቲኦም? ሕጂ እቲ ገንዘብ ዘለዎ ዶ እቲ ፍልጠት ዘለዎ ኣየናይ ይዓቢ? እቲ ፓወር ሞ ነቲ ገንዘብ ንሃቦ ዳሕነይ፣ እቲ ዓቕሚ ኣእምሮ ከዓ ነቲ ማናጀር ሞ ንሃቦ፣ መን ይዓቢ? መን ይኸ ናብ መን ክቐርብ ኣለዎ ትብሊ? ሕጂ ንሓደ ገንዘብ ዘለዎ ሰብ ጁባይ ሙሉእ እንዲ ትምህርቲ ከድልየኒ ክብለካ ክእል እዩ። It's very hard to convince him። ልክዕ ከምዚ ወዲ ኣነ ወዲ እንዲ ከመይ ገይራ ጓል ገለ ክብለካ ድኽእል ከምኡ እዩ። It's very hard to convince them። ተረዲካኒ? ከምዚ ላይክ ኣነ ወዲ እንዲ ጓል ክገብር ኣይክእልን እዩ። ክሽነ ደይፈቱ ክኣቱ ደይደሊ ድሕር ኮይኑ እቶ ክትብሎ ኣይትኽእልን ኢኻ። ኣይለመዶን ኣይብቆሎን ንሱ ኣየምፆን። ገንዘብ ዘለዎ ሰብ ጅቡኡ ዝመልአ ሰብ ከዓኒ እንትርፎ ጣጢሑ ክነብር ከመይ ገይሩ ዓራት ከሎ መሬት ኣንፂፉ ክድቅስ እየ ክብለካ። ጅቡኡ እዩ ድርኢ ዘሎ። Right? ከመይ ገይሩ እሞ how should I give you an example of this one that there is no ሓደ ካብቲ ሓደ ዝዓብስ የለን። እቲ ብብልሓቱ እቲ ብጅቡኡ ዓበይቲ እዮም እዞም ሰባት እዚኦም። ሕጂ እንታይ ሕቶኻ? ሓደ ነው ተረዲኣት። ተረዲኣትካ ዶ? ሕጂ ኣነ ብምንታይ ክሪኣ ሓሲበ፣ እቲ ሕብረተሰብ ሲስ ከድሓን በዚ ዶ ይሓይሽ ኢለና ንሓስብ ዘለና ገለ፣ በቲ ናይ ኣዚና ንቐርቦ ወይ ንፈልጦ ሕብረተሰብ ኤርትራ እንድሕር ክንዛረብ እንተኮይናስ፣ ነቲ ነውርታት ብምብዛሕ እዩ ነተን ኣዋልድ ናይ ምሕሳብ ዓቕመን ቀቲልዎ። I don't know፣ 5% ዶ ጥቀማ ዝኾና ካብቲ ዘለወን ዓቕሚ፣ ዳርጋ እቲ ተሰሪሑ ዝፀንሐ እየን ዝኸዳ። ወላ ንበል እንዶ ደርሆ ሲ ከመይ ትስራሕ? ኪሎ ሽጉርቲ እቲኻ ኣኹስካ ዘይቲ ጌርካ ደራዕዮ እዩ ምሾ። እታ ደርሆ ክትስራሕ ከላስ ምስ 12 እግራ ከምዚኣ ገለ ይበሃል ምሾ። ሓድሽ ዓይነት ኣሰራርሓ ኣምፂኣ ምስ ፓስታ ምስ ገለ ጌራ ተሰሪሓቶ እውን እንታይ ዓይነት ስራሕ እዩ እዚ? ክኣትዎ ኣይደልን እዩ እቲ ሕብረተሰብ ነቲ ኣንፃር ናቱ እዩ ዝኸይድ። በታ ዝተለመደት እያ ክትከይድ ዝድለያ። ዋላ ኣብቲ ገዛ ሲ ንኣብነት ሲ ሎሚ ምሽ መፂኡ ኣሎ እዚ ኣብ ገዝአን ሲ ቡን ኣቑሑት ቡን ቀራሪበን ዲዛይን ገለ ነቲ ኣናናስ ቤላ ገይረን ቆሪፀን ገለ ምሽ ኣዳልዎ። ምሲሉሳስ ኣቲ በይኺ ግዜ ረኺብኪ ክንዚ ክትገብሪ ካልእ ስራሕ ከደይትሰርሒ እንታይ እዩ እዚ ይብላ። በቃ ዋላ እታ ቡን ሲ ብያትስ ኣይተድልያን እያ። በቃ ከምዚ ጌራስ በቲ ናታ ከምዚ ጌራ ተቐብሎ፣ በቃ ስቲ ስቲ ብሎ ኣገባብ ጌራ ገለመለ ጌራ ተቐሪባቶስ ክላቕ ደለኻ ከምዚ ከተመኛ ክትመስል ትደሊ። ካብ ኩሉ ዋላ እተን ኣብቲ ጥቓ ዘለዋ ነቶም ንሰብኡታ የሕዋቶም ኣንስቶም ገለ እየን ዝነፅጋኣ ማለት እዩ። እቲ ናይ ምሕሳብ ዓቕማ እቲ ሓድሽ ነገር ናይ ምፍጣር ናይ ምምፃእ ሲ ስለ ዝተፀቐጠ እውን ክኸውን ይኽእል ኮይኑ ይስማዓና። ኣነ ከምዚ ክትብሎ ፅናሕኪ በቃ ተወዲቓ ወዲቓ ኣላ፣ ተዓዊትካ ተዓዊታ ኣላ። ስለዚ ኣብ መወዳእታስ ኣማራፂ የብላን፣ ዕውቲ ክትከውን ኣለዋ። ኦኬ ንቀበሎ፣ ፀገም የብሉን። እቲ ወዲ ይበል ጓል ኣብዚ ደረጃ ካብዚ ንላዕሊ ክትከይድ የብላን። ካብዚ ንላዕሊ ተኸይዳ ፀገም ክተምፅእ እያ። ፍርሒ እዩ። ፍርሒ ክብለካ ከለኹ ምስ ካልእ ኣወዳት ከላሊ ኣይደልን ንብል ተለናስ ክትገድፈኒ እያ ኢሉ ይሓስብ ዘሎ። ወይ ከምዚ ተኸፊተላ ኣእምሮኣስ ኣነ ሰብኣይ ኮይነ ኣይስማዓን እዩ እዩ ዝብል ዘሎ። ሕጂ ምናልባት እታ ጓል እያ ዝለዓለት እንድያ ክብል ደልየ። ብፋክትስ ክመፅእ ስለ ዘለዎ እምበር ከምኡ እየ ክብል ደልየ ዘለኹ። ስለ ዘይተፈነወት እያ እምበር እቲ ማዕርነት ሲ ካብ ወዲ ናብ ጓል ዘይኮነስ ካብ ጓል ናብ ወዲ ዶ ክኸውን ነይርዎ። እተን ኣዋልድ ማዕረ እዮም፣ እቶም ኣወዳት ሲ ነተን ኣዋልድ ማዕረ እዮም ክንከውን ዲና ክንቃለስ ዘለና ወይ እተን ኣዋልድ እየን ንዓና ማዕሬና ክኾና ክቃለሳ ዘለዋ? What do you think? መን እዩ ዝለዓለ? ኣይትፍርሒ። ኖ ኖ፣ ከምቲ ዝበልኩኻ እዩ፣ ዝለዓለ የለን። እቲ ብገንዘቡ ሓያል፣ እቲ ብርእሱ እዩ እዩ እኮ። ግን ኣምፅኣ ሕጂ ከመይ እንድዩ ግን ኣብቲ ሪያሊቲ መፂኻስ እቲ ፓወር ናይ መን ይዓቢ? ኣየናይ ሞር ትርጉም ኣለዎ? ንኣብነት ከም ናይ ቢዝነስ ዝበልኩ ሲ ገንዘብ እዩ ትርጉም ዘለዎ ክንብል ንኽእል ኢና። ልዕልቲ ማናጀር ሲ ልዕልቲ ሓሳብ እቲ ገንዘብ ይዓቢ። በቲ ዓለማዊ ኣሰራርሓ ወይ ኣመሳርታስ እቲ ዓለም ሲ ነየናይ ሞር የኽብር? ንፍልጠት ዶ ንገንዘብ? ንገንዘብ እዩ። ንገንዘብ ይዓቢ። ምሾ እቲ ገንዘብ እንዲ ፍልጠት ዝገዝእ ዘሎ ገለ በቲ ሰራራሕ በቲ ዘሎ እየ ዝብለክ ዘለኹ። ፈላጥ ሲ ሚልዮን እንዳምፃሉ ነቲ ዋናስ 1000 ቅርሺ እዩ ዝኽፈል። ሕጂ እቲ ሞርስ እቲ ወረቐት እዩ እቲ ቫልዩ ዘለዎ እንድሕር ርኢኻዮ። ኣብዚ ከዓስ ብኸም ቫልዩ ክንህቦ እንተኮይናስ ሞር እቲ ፓወር ናይታ ጓል ዶ ቫልዩ ኣለዎ በቲ ልክዕ እንድሕር ክንከይድ እንተኮይና። ኦኬ በቲ ዓለማዊ ኣሰራርሓ ወይ በቲ ዓለማዊ ርድኢት ወዲ እዩ ፓወርፉል ንብል ኣለና። ፋክትስ ተምፂና ሕጂ 10 ኪሎ ክሽከም ይኽእል እየ ክትብል ትኽእል ኢኻ። ፋክት ግን ኣይኮነን እዚ። 10 ኪሎስ ካብ ዝሓፍ ኣቢሉ ትሽክም ኣቢሉ ድርብይ ስለ ዘበሎስ ፓወርፉል እዩ ክንብል ኣይንኽእልን ኢና። ናይ ምፍጣር ዓቕሙ ከምዚ እዩ፣ ናይ ምምሕዳር ዓቕሙ ከምዚ እዩ ኢልና እንተመፂና ግን ዝበዝሐ ነታ ጓል እዩ ዝድርበ። ዋላ ሽም ከማን ኮምፒውተር ሲ እንታይ ይብልዋ? ማዘር ቦርድ ኣሎ። እዛ ኮይና እያ እሞ እታ ማዘር ተመሪፃ ሓደ። ካልእ እውን ከም ፀርክ ተኮይነስ ኣብ ሕብረተሰብ ሲ እቲኣ ጓል እያ ነቲ ወዲ ትፅምሞ። ዓቕሚ ናይ ምፅማም ስለ ዘለዋ እያ። ዋላ እታ ክትፅቀጥ ዝተገበረት ኣብ ሪሌሽንሽፕ ሲ ምሽ በበይኒ ፓርትነርሽፕ ምፅቃጥ የለን፣ 50-50 እዩ። ሪሌሽንሽፕ እንድሕር ኮይኑ ግን ሓዳር ተኮይኑስ ሓደ ሰብ ክፅቀጥ ኣለዎ ንብል ኣለና። እንታይ እቲ ወዲ ይፅቀጥ፣ እንታይ እታ ጓል ትፅቀጥ? በቲ ሓይሊ እንድሕር ኮይኑ ክልቲኦም ሓያላት ክኾኑ እንተደልዮም ብፊዚካል ሕሰብ ተልዩስ ሓደ ድኹም ጅም ዘይሰርሕን ሓንቲ ሓያል ጅም ትሰርሕ ጓል ነምፂኦም ኣባእሲ እዩ። ክተብሎ እውን ትኽእል እያ። ከም ደየለ ክትስዕሮ እውን ትኽእል እያ ማለት ረዳት ክላ እሱስ ፓወር ክኸውን ኣይክእልን እዩ። ማለት ክቅየር ዘይክእል ነገር ግን እቲ ኣጓልስ ክትሕት ኣለዋ ዝተባህለሉ በቲ ሕብረተሰብ በቲ ዓለማዊ ኣፈጣጥራ እታ ሄዋን ክትሕት ኣለዋ ካብቲ ወዲ ዝተደለየስ ክልቲኦም ማዕረ መታን ከይኮኑ እዩ። ማዕረ ተኮይኖም ሲ መራሒን ተመራሒን ዘይብሉ መርገም ይውን እኮ። ኩልኹም ለባማት ግበርኩም ኢሎም ተመኺሮምኻስ ዓዲ ፋሕ ኢላ ኣላ ማለት እዩ። ክመርሕ ኣለዎ ሓደ፣ እቲ ሓደ ኸዓ ክምራሕ ኣለዎ። ክዛረብ ከለኹ ትሰምዐኒ ኣለኪ፣ ክዛረብ ከለኹ ክሰምዓኪ ኣለኒ። ክልቴና እንተተዛሪብና እሞ እንተለካ ባዕልኻ መሊስካያ። ትርጉም የብሉን። ሓቀና እሞ ግን ከምኡ ዝተደለየስ እታ ጓል ክትፅቀጠሉ ዝተደለየ ምክንያት እየ ከምፀልኪ ደልየ ኣነ ሕጂ። ንዓ ክትፅቀጥ ኣለዋ ዝበሉላ ምክንያት ሲ ኣነ ምናልባት ዓቕማ ገፊሕ ስለ ዝኾነ ዶ ኣይኮነን፣ ልዕሊ እቲ ወዲ ስለ ዝኾነ ርእሳ ነገራት ናይ ምፅዋር ዓቕማ፣ ነቲ ነገራት ናይ ምፍታሕ ዓቕማ ብዙሕ ስለ ዝኾነስ እሳ ትፀቐጥ ደሓን፣ ኣምላኽ ክፈጥራ ከሎስ ንኩሉ ነገር ተፃዊራ ከም ትኸይድ ገይሩ እዩ ፈጢርዋ እንዲዮም ዝብሉ ዘለዉ። ስለዚ እሱ ኣይፃወርን እሳ ኣይፃወር ዘላ ተኢልና እሳ ደይኮነትን እታ ዝለዓለ። እወ፣ ንሳ ሓያል፣ ሶሪ፣ ንሳ እያ ዝለዓለ ትኸውን ደላ። ስለዚ ሕጂ ንሳ እያ ዝለዓለ ትኸውን ደላ። ሕጂ ንኣብነት ከመይ ገይረ ድየ ክረዳእካ ደለይ? ሳሕኒ ክብል ከለ ኣንተ ኣምፂኻ ነርካ። እወ፣ ምሳኺ ዘለኹ። መነን ሓያል መን እዩ ናብ መን ክመፅእ ደልዩ ዘሎ? ሕጂ ነፅርቲ ክናዛረበላ ደልየ ዘለኹ። መን ናብ መን ክመፅእ የብሉን፣ የብሉን። ክልቲኡ ነናቱ ሓይሊ ኣለዎ። ልክዕ ከምቲ ማስኩሊን ኤነርጂ ፌሚኒን ኤነርጂ ንብሎ ነናቱ ሓይሊ ኣለዎ። ዋላ በተሓሳስባ ርእሲ ድዩ ገለ፣ ኦኬ፣ ተዘይነድልየኩም እኮ ሄዋን ኣይምተፈጠረትን። ስለ በይንኹም ጎደሎ ዝኾንኩም ንሕና ኢና ንምልኣኩም። ንሕና ንስኹም በይንኹም ጎደሎ ኢኹም፣ ንሕና ከዓኒ መፂናስ ሓደ ፉል እኹል ነገር ንኸውን ማለት እዩ። ሕጂ ክልቴና እንተመላሊእና እዩ ከምዚ ንዓይ ዝርዳእኒ። መን ናብ መን ክመፅእ ኣለዎ ኣይኮነን ክበሃል ዘለዎ መስለኒ። መን ንመን ክርዳእ ኣለዎ ድሓን ንበሎ። ከመይ ጌርካ ክትረዳዳእ ኣለካ? ከመይ ጌርካ ኣረዳድኣኻ ተስፍሕ? መን ስልጣን ክህልዎ ኣለዎ ድየን ገብራ? ስልጣን ክህልዎ ዘለዎ ደኣ እሞ፣ ኢማጂን ሰበይቲ ስልጣን ዘለዎ ድኣ ጌርካ። ሰብኣይ እስከ ብግምጣል እንተኮይኑ እንታይ ፀገም መምፅእ? ሰበይቲ ስልጣን ተትህልዋ ነይሩ። ሰበይቲ ቁሩብ ጨካን እያ መስለኒ። እሞ ክትመሃር ኣለዋ ከዓ ንብል ኣለና፣ ነቲ ሕብረተሰብና ክትገብሮ ተኮይና ሲ። ባህሪ ኣምላኽ ድሃባ ከዓ ኣለዋ። ንሱ ክንጉሕቶ ይንኽእል ኢና። ናይ ርእሲ ዋይዝ ድሕር ኮይና ሲ ከምኡ ነይራ። ሓንቲ ክትዕ ሓደ ግዜ ዘለዓለዋስ ኣብ ፖለቲሽን ሰበይቲ ድሕር ኣትያ ሰበይቲ ዳ ጨካን እያ፣ ነዚ ኩሉ ሰብ ሕረድ ዶ ቅተሎ ገለ እንዳበለት ክትውድእ እንዲ ሃገር ገለ ኢላ። ሕጂ ገለ መርገፂ ኣለዋ ሰበይቲ። ሰብኣይ ደሓን እዩ። ሸለል ብል ዶ? ወላ ኣብ ዕላልኩም ደሓን ኢኹም። ምስ 1100 ባህርያት ኮፍ ኢልኩም ክትዕሉ ትኽእሉ ኢኹም። ጓል ኣዋልድ ኣይንሰማማዕ ኢና። 1100 ባህርያት ኣንደልና ከምቲ ናህና ዝርድኣልና ኢና ንደሊ። ንስኹም ደሓን ኢኹም። ከምዚ like, sorry to use this word፣ ግን ከምዚ ምሻሎ ሓደ ከምዚ ምሻሎ ሓቂ ዘረባ ፃዕዳ ኢኹም። ውሽጥኹም ደሓን እዩ። ብዝኾነ ነገር ትረዳድኡ ኢኹም። ወዲ ገለ ባህርያት ንእሽተይ ዓቢ ብዕድመ ኣይትብሉ ኢኹም። ኣዋልድ ተሪእከን ወዲ 31፣ ወዲ 28 ዓርኩ ወዲ 18 እውን ምስኦም ክኸይድ ይኽእል እዩ። ኣብ ሓደ ጣውላ ኮፍ ኢሎም ቡን ገለ እንዳዓለሉ እቲኣ ኣላ እቲኣ ኣታ ግደፍ ስኻ ስቕ በል ገለ እንዳተባሃሉስ ሓሳቦም ተለዋዊጦም 3 4 ሰዓት ኮፍ ክብሉ ይኽእሉ እዮም። ኣዋልድ ግን we can't። At least similar age ኣለና ኣብ ከባቢና። ዕላል ነዕልል በይኒ እዩ። ምስ ሓንቲ ኣረጊት ሰበይቲ ክዕልል ይኽእል እየ፣ ሰበይቲ ከማይ ዝኾነት፣ ምስ ንእሽተይ ጓል ከም ዕዳ ክእል እየ፣ ምንኣሰይ ስለ ዝኾነት። እሱ ዕላል በበይኒ እዩ። እቲ ኮፍ ኢልካ ሓሳብካ ምልውዋጥ ግን it's very hard to find it ኣብ ኣዋልድ። ማዕረ ተመሳሳሊ ኤጅ ከለወካ ኣለዎ። 2 3 years። ሓቆም እዮም ማለት ድዩ? ፀቕጥኹም ዳ ከምኡ እንተኾንኩም ዳ ሸገርቲ ኢኹም ማለት እዩ። እውያ፣ ከምኡ እንድዩ። ሕጂ ንሕና ሸገርቲ ኢና፣ ንሕና እቲ እሾኽ ኢና፣ ንስኹም ቶም ልምሉማት ኢኹም፣ ንስኹም ንዓና ተርህዉና። ንስኹም ክትልምልሙ ከለኹም ንሕና እሾኽ ጌርና ወጊእና ኸዓ ኣታ ሄይ ተስእ ገለ ንብለካ። ከመይ እያ ሕጂ ተደጋጊፍካ። ክኸውን ይኽእል ዶ ሕጂ maybe ነቲ ኮሚኒቲ ዶ ከምኡ ጌርክን ክኸውን ይኽእል ወይ እቲ ኣፈጣጥራኽን ድዩ እንታይ እዩ ክንብል ከለናስ ጽቡቕ ኣላ። ሕጂ ኣነ ብምንታይ ክርዳእ ክእል እዚኣ ኣዋልድ ብሓንሳብ ኮይነን ክነብራ ኣይክእላን እየን። ሽፈን ባእሲ እዩ ዝበሃል። ምሽ ዶ? እቶም ኣወዳት ግን ሸለል ኢሎም ምስ ክነብሩ ይኽእሉ እዮም ገለ ይበሃል። ሕጂ ምናልባት ንምንታይ ክትረዳዳ ዘይገብረክን ዘሎስ እንታይ ክኸውን ይኽእል እቲ ምኽንያት? ከምዚ I think ኦኬ ልሓነይ ከምዚ እቲ ፅቕጠት ንባዕሉ ከምዚ ከም ካልኣይ ኣብ ደረጃስ ካልኣይ የእትወካ እዩ። ዋላ ኣነ ካባኻ ድበልፅ ከለኹ እንዳፈለጥኳ ከለኹ እቲ ፅቕጠት ምሻሎ ናይቲ ከባቢ ዝፀቐጠኒ ፅቕጠት ዩጋንዳ መፂአ ኣሜሪካ ከይደ the same ናይ ኣዋልድ ርድኢት ድሕር ኣለዉ እቲ ሕብረተሰብ ብምሉኡ ከምኡ እዩ ማለት እዩ ደሎ። ከምዚ ወላ ሓንቲ ክትገብሮ ኣይትኽእልን ኢኻ፣ ነቲ ሕብረተሰብ ክትቅይሮ ኣይትኽእልን ኢኻ። ምቕያር ደይኮና ሕጂ ኣብ ምንታይ ንዛረብ ኣለና፣ ከመይ ጌርክሲ ዋይ ክትረዳድኣ ይትኽእላ። I feel like ካልኣይቲ ኮይነ እዩ ዝስምዓኒ ደሎ ኣነ ንነብሰይስ ከምዚ ተፀቒጠ ስለ ዘለኹስ እስኻ ኢኻ ቀዳማይ ደለኻ ማለት እዩ፣ ወዲ ቀዳማይ ደሎ ማለት እዩ። ድሕሪ ንዓይ ድፀቕጠኒ ኣሎ እቲ ሕብረተሰብ፣ ድሕሪ ንዓይ ድድቆስ ኣለኹ ወይ ካልኣይትኻ ድሕር ኮይነሲ ሄዋን ድሕር ኮይነስ ካልኣይትኻ እየ። ኣይተሓሰብኩ ነይረ፣ ድሒረ እየ ተሓሲበ ገለ ምሽ ከምዚ ካልኣይቲ እየ ኩሉ ግዜስ ከም ካልኣይቲ እዩ ነብሰይ ተረዲእዎ ደሎ ድሓስብ ዘሎ። ዝኾነት ጓል መፂኻ ኣይትወስደለይ ዋላ ምስ ኣዴኻ። ክእለት ሂቡና እዩ ኣምላኽ፣ ጥበብ ሂቡና እዩ፣ ከም ዝበልኩኻ ርእሲ ሂቡና እዩ፣ ዋይዝ ገይሩ እዩ ፈጢሩና። ተደሊና ንባኣስ፣ ተደሊና ንተዓረቕ። ርእስና ብዝኾነ ዳይሜንሽን ክትጥቀመሉ ትኽእል ኢኻ። ከምኡ ስለ ዝኾነ ኣይኮን። ርእሲ ስለ ዘለና we can do a lot of things። ብዙሕ ነገር ክንገብር ንኽእል ኢና መስለኒ። ንሕማቕ ንጥቀመሉ፣ ንፅቡቕ ንጥቀመሉ ርእስና። ካልኣይቲ ስለ ዝኾንኩ ኩሉ ግዜ ግን ናይ ስክፍታ፣ ናይ እንተኸ፣ ከምዚኸ እንተኾነኸ ገለ ናይ ስክፍታ ናይ ነብሲ። ባህሪ ድዩ ምሳኺ ዝተፈጠረ ድዩ ኮይኑ ወይስ እቲ ኮሚኒቲ ከምኡ ገይርና እዩ? እቲ ባህሪ እዩ ተፈጢሩ። ድሕሪ ኣቦይን ሓወይን ሓደ ዝሓስቡ ኣለዉ ኢለካሲ ፅንሐ እዩ። በቃ ዋላ ሓንቲ ክገብሮ ኣይክእልን እዩ። ንዕኡ ብሓጎታቱ ከምኡ እዮም ዝሓስቡ ነይሮም። ክንደይ ኣሞታት ኣለውኻ ኢልካ ድሕሪ ነቦኻ ሓቲትካዮስ፣ ሰለስተ ኣርባዕተ እየን ገለ፣ ዋላ ብቁፅሪ ክንደይ እየን ዝኾና ይብለካ። ከዚ ብንኣሽተን ደቂ 16፣ 15 ከለዋ ተመሪዐን ናብ ዓዲ ሰብኣየን ከይደን እየን። እቶም ሰብኡት ኣብቲ ዓዲ ዘለዉ 10 ሰብኣይ ኣለና ክስቶ በሃሉ፣ እዚ ገዝኦም እዩ፣ ደቆም እዚኦም እዮም ኢሎም እዮም ናይቲ ሰብኣይ እንታይ ድበሃል ዝብሉኻ። ዝፀንሐ እዩ በቃ፣ ዋላ ሓንቲ ክትገብሮ ኣይትኽእልን ኢኻ። ኩሉ ግዜ ከም ካልኣይ ኢኻ ንስኻ። ኣብ ካልኣይ ኢኻ። ከምዚ ተነይሩ እቲ ስርዓተ ኣነባብራ፣ ብዙሓት ሕብረተሰባት ከኣ ብኡ ነቢሮም ክሳብ ሕጂ ክሳብ ዝቐጸሉ፣ እቲ ኮሚኒቲስ እውን ስጋብ ሕጂ ኣይፈረሰን ኢልና ንሕስብ እንተለናስ፣ እንታይ ክነምጽእ ስለ ዝደለና ኢና ሕጂ ሓድሽ ነገር እታ ጓል ክትመሃር ኣለዋ እሳ ገለ ንብል? ኦኬ። ሕጂ ኩሉ ግዜ ብከምዚ ዓይነት ፀቕጠት ኣይትኸይድን ኢኻ። ለውጢ ትደሊ። ኩሉ ወዲ ለባም ማለት፣ ኩሉ ወዲ ኣላይ ስድራ ማለት፣ ኩሉ ወዲ ንፉዕ፣ ኩሉ ወዲ ኣቦ ማለት ኣይኮነን። ከምዚ who told me this፣ ኣቦ ክኸውን እንተዘይደልዩሲ ሎሚ ጠንጢንካ ከይድ ይኽእል እዩ። Did you tell me that? እዚ እዩ? Yeah. So can you imagine? Put that ኣብቲ ናህና እትዎ፣ ኣብቲ ናይ ስለምንታይ ጓል ክትልወጥ ኣለዋ ድብል ሰ እትዎ። ኣደ ግዴታ ኣይ ኣደ ክትከውን ድሕር ትብላ ኣለኻ። ኣቦ ድሕር ኣብ ዝደልዮ ሰዓት ኣቡነት ክኸውን ኣይደልን እየ ድሕር ገዲፉካ ከይዱሲ፣ ዋይና ንሕና ከም ክንቅየር ደየድሊ ዘሎ ስለምንታይ እዩ? ክንዓቢ ርእስና ክነንቅሕ ገለ ዘየድሊ ዘሎስ እንታይ እዩ? ተፀቃጣይ ኮንካ ኣይትነብርን ኢኻ ኩሉ ግዜ። ተረዲእና። እሞ እንታይ ትብልና? ብጥርኑፍ ሕጂ ዋላ 1000 ግዜ ይፀቐጣ እምበር ግን ሞር ንዐአን ክወሃበን ኣለዎ እቲ ስልጣን ድዩ ኖ፣ ኖ፣ ኖ። ዘሎ? ብዛዕባ ስልጣን ኣይኮነን ንዛረብ ዘለና ሕጂ። ስልጣን ተባሂልናሉ ኢና። ናናቱ እዩ ሓይሊ ኣለዎ። ክልቲኡ ነቲ ትምንጥሎ ነቲ ክህቦ ይክእል። ከም ጓል ክሓስብ ኣይክእልን እዩ ሰብኣይ፣ ኣይተዓደሎን። ጓል ከዓ? ክትወልድ ከጥቡብ ገለ ኣይክእልን እዩ፣ ኣይሃቦን በቃ። ኣብ ጓል ከዓ ከም ወዲ ክትብል ኣይትኽእልን እያ። ኣለና ተፈጥሮ ድኸልክለና ነገር ኣሎ። ጓል ስለምንታይ ክትዓቢ ትደሊ? ስለምንታይ ኣንስታውነት ተደሊ ደሎ? ስለምንታይ ጓል ክትዓቢ ኣለዋ፣ ኣእምሮኣ ክነቅሕ ኣለዎ ገለ ንዝብል ግን፣ ከምዚ እንታይ ደኣ እሞ ካብኡ ሓሊፋ ደኣ እሞ ሕጂ ንኣብነት ተማሂርና እንዲና፣ ብዝሓለፈ ዓመታት ተማሂርና እንዲና። ብዙሓት ኣዴታት ተፀቒጠን እየን ንደቀን ኢለን ገለ መለ፣ ስለ ትምህርቲ ዘይነበረ፣ ስለ ገንዘብ ዘይነበረ፣ ስለ ባይታ ዘይነበረ ተፀቒጠን። ከምአን ክንከውን ድዩ ዘለና? ኣይኮነን። ኦፍ ኮርስ ወዲ ሓይል፣ ወዲ እሱ እዩ ቀዳማይ ንብል ኣለና። ቀዳምነቱ ድሕር ሓይልነቱ ስብእነቱ ድሕር ደይተጠቒሙሉ ኸ? ራይት? እዚ ጀነሬሽን ሕጂ ሃሲና እንዲ ሓቂ ዘረባ ብዙሕ ሰብ ምስቲ ምክልባት ድዩ ወይስ እቲ ዘምፅኦ ዘሎ ሶሻል ሚድያ ድዩ እቲ ናይ ዓለም፣ ከመይ ንበሎ፣ ከምዚ ዓለምና ስጠፊኣ ዘላ እኮ በቲ ሓደ ወገን ተስተሪእናዮ እቲ ሰብኣይ ሰብኣይ ኣይኮን እዩ ዘሎ፣ not anymore። ከምዚ ንእሽተይ ቆልዓ ትረኽቦ ወዲ on his 30s ኣይሓስብ፣ ሓዳር የብሉ ገለ፣ on his 30s እዩ ዘሎ። ኣቦይ ወዲ 30 ዓመት ከሎ ውላድ ወዲኡ እዩ ሽዑ። ኣብ ናይ ምስራሕን ምዕባይን ገንዘብ ከመይ ገይረ ነዚኦም ዝኣኽሎም ደፅግቦም ኣምፃሎም ኢሉ ይሓስብ ነይሩ። ኣቦኹም ግን ዝምርዖ ከማን ዳርጋ ተሳኢኑ እዩ ወዲ 30። ሶሪ፣ እወ፣ ግን ድሕር ከምዚ ኮይኑስ እቲ ኣበይ ኣሎ ደኣ እቲ ናይ ስብእነት? ከምዚ ኦኬ፣ ኣነ ኣቦኻ ምሰል ኣይኮንኩን ድብለካ። ዓለም ሎማዓንቲ ከምዚ ኣላ፣ በቃ ነታ ግዜኻ መሲልካ ዘለኻ። ንሕና ኸ ዋይ ነቲ ግዜ ዘይንመስል? ዋይ ከምተን ኣዴታትና ኣይኮናን። ግድን ክንመሃር ምሁራት ኮይንና፣ ሓያላት ኮይንና ፀኒሕናስ፣ ዋላ ተጉድዕናስ፣ እቲ ህይወት ክቕፅል እዩ። ከይትግረም፣ ያ። ማዕረ ኣነ ሕጂ ድሕር ተማሂረ፣ ንኣብነት ተማሂረ ኣለኹ። ስራሕ ሰሪሐ ኣቱ ከማኻ። ፋይናንሻል ስቴብል እየ። ኣእምሮይ ዳርጋ እቲ ማዕረ ንስኻ ትሰርሖ ይሰርሕ እዩ ገለ። ኣብ ደቂ ኣንስትዮ ሕጂ እቲ ባህርያት ኣለዉ፣ ይንዓቕኻ እንድየን እሞ ድሕሪ ማዕረኻ ሰሪሐን ኣትየን ገለ ድብል። ሕጂ እዚኣ ከምኡ ትገብር ጓል፣ ባይ ዘ ወይ፣ እቲ ናይ ብሓቂ ናይ ሰብኣይ፣ ስለምንታይ ሰብኣይ ዘድልያ ዘይትርዳእ ጥራይ ከምኡ ትገብር። ናይ ብሓቂ ድሕሪ ተረዲእዋ ግን ማዕርኡ ምሽ ገንዘብ ተምፂእኺ ኣይንዕቐክን እዩ። ከዚ ፅባሕ ንጎስ ልክዕ በታ እስኺ ተእትውያ ዘለኺ 2፣ 3000 ዶላር ጌርኪ ደቁ ተዕብይሉ ዘለኺ፣ ልክዕ በታ ናቱ ኢንካም ጌርኪ ደቅኺ ተዕብይ ነብስኺ ክትኣሊ ትኽእሊ ኢኺ። ታይምስ ቱ 4 ሰዓት ወስኽሉ ስራሕኪ ኦቨርታይም ኣለኪ። ንጁባ ክኾነኪ እሱ። ከምአን ገይረን ሚኒማይዝ ዘይገብርኦ ሓዳረን ኣዋል ናብረአን የለዋን። ግን ዋይ እቲ ሲንግልነት ክኸውን ትደልዩ? ዋይ ብሓንሳብ ከም ፓርትነር ኮይንካ ነቲ ሓዳር ዘይትሃንጾ? ኣብ ህንጸት ሓዳር እንተመጺና ሽዕኡ እታ ናይ ጓል ሓይሊ ኣለዋ። እንታይ እቲ ናይ ጓል ሓይሊ ክተስርጾ ክትጥቀመሉ ዘለዋ ሓይላ እንታይ እዩ? ኣብ ርእሳ ጠባብ ጠቢብ ገይሩ እዩ ፈጢርዋ። ከምዚ ኣምላኽሲ ዋይዝ ገይሩ ዶ ፈጢርዋ? እቲ ርእሳ ኣብኡ ትጥቀመሉ። ዓሻ ተኾይኑ ተስእ፣ ስረኻ ዕጠቕ፣ ተስእ፣ ከምዚ ግበር፣ መሰቶኻ ከመይ ይገብርሉ ብሜላ። ዋላ ደሪዛ ደራሪዛ ኮሪ ትዕሽዎ ጓል ንወዲ የላን። ማስ ኢፊኖ ተን ሜላታት ድሕሪ ብሰን ስርዓት ብግቡእ ጓልነትካ ድሕሪ ተጠቒምካሉ ሲ ኩሉ ነገር ክትገብር ትኽእል ኢኻ። ሕጂ ስቕ ኢልካ እንዳኻ እንደ ሞተይ እንታይ እሞ ዋላ ንስኻ 5,000 ዶላር እቱ፣ ኣነ 7 8 10,000 ዶላር ርእየቱ። ኣጋጣሚ ናይ ጓል ዕድል ኮይኑ ወይ ብገለ ካባኻ ሓሊፈ ብትምህርቲ ድየ ብገለ ወይ ንእሽተይ ኦፖርቹኒቲ ዝረኸብኩ ቆልዓ ከለኹ ድየ ገለስ ካባኻ ስለ ዝበለጽኩስ እቲ ፍቕርና እንተ ሓዳርና እንተ ገለን ክፈርስ ብሰንኪ ኣነ ልዑል ደሞዝ ብምህላወይ? ዋይ ነቲ ደሞዝ ናብ ረብሓ ደይቅይሮ? ዋይ ተን ኢንካም ደየለቃሕካ ንዓኻ? ጽባሕ ንግሆ ኣብ 10 ዓመት ትመልሰለይ ኢንቨስት ትገብረን። ተን ገንዘብ ናተይ እንድኸዳለይ የብለን። ድሕሪ 10 ዓመት ተን ዘለቃሕኩኻ ክምለሳን እየን። እቲ ኢንቨስት ትገብሮ ከኣ ንሓዳርና ሙሉእ ይኸውን። ልዕሊ እቲ ዝሃብኩኻ እዩ ተዓጻጻፊ ክህልወኒ ጽባሕ ንግሆ ድሕሪ 10 ዓመት። ተረዲእካኒ? ዋይ እም ብኸምኡ ክሰርሓ ደይደለያ? ሕጂ እዚ ኣብቲ ዕቤት ናይ ጓል ድዩ ዝምርኮስ ባይ ዘ ወይ። እዚ ኩሉ ክምለስ እንተኾይኑስ ዳትስ ዋይ ክመሃራ ደለወን። ኣተዓባብየአን ግን ኤጁኬሽንን ንምውዳቕ ወይ ፈሊጠ እየ ተማሂረ እየ ጥራይ ክሕጸር የብሉን። ትምህርቲ ክንምንታይ እዩ? ክትወልድ ክወልዳ ዘይደልያ ከለዋ ኦኬ ጸጊዕኽን ሓዛ እስኽን። ትወልዳ ኣይትደልያን ኢኽን ሓዳር እንዳማትክን ኣይተበላሽዋ። ወይ ኣብ ካልእ ኢንቮልቭ ኣይትግበራ። ዓርኪ መሓዛ ቢኒ ከይከውን ስልቸው እንዲ ኣይትበላ። Don't waste his time or his energy። ኣባኽን ድሬን ኣይትግበሮ። ጽባሕ ንግሆ ኣብ ምልምማድ ደሎ DNA ኣታችመንት ከም ዘሎ ነጊረካ። It's very hard ንክትገድፎ ነቲ DNA ኣታችመንት። ሽዑ ካብኡ ወጺኻ ኸኣ እቲ ርእስኽን እንታይ ትጥቀመሉ ኣለኺ? ብልጽቲ ኢኻ ባኽን ንክትብልዮ? ዋይ ትብልዮ? እሱ ኣዳም እንድዩ፣ ናቱ ሓይሊ ኣለዎ እንድዩ፣ ተፈጥሮ ኣምላኽ ድሃቦ ኣሎ እንድዩ። Who are you? ዋይ ከ ውድድር ኸውን እያ? ንሱ ድሕሪ ኣንበሳ ኮይኑ ሲ እታ ትግበር ቀርብሉ። ኣንበሱ ናቱ ስብእነቱ ወይ እቲ ኣንበሳ ምዃን ሕሕ ምባል ድሕሪ ገዲፍዎ በቃ ጻዕሪ ማስ try your best። ከምዚ ኣብ ጻዕሪ ሕጂ ጽዒራ ዘይተቐይሩ ንወዲ የላን። ከም ዝበልኩ ሕጂ ናብቲ ካልእ ዲቴልስ ከይኣተና ኩሉ ሓይሊ ጓል ባይ ዘ ወይ ጓል ማራ ሓያል፣ ብርእሳ ሓያል እያ። ኩሉ ነገር ክትገብር ትኽእል እያ። ናብዚኣ እስከ ከምፀካ ሕጂ እንታይ እቲ ሓይሊ ኣብቲ ጓልነት እስከ ኣሎ ወይ በል ኢልክና ነርኪ ገለ እንታይ እቲ ጓልነት ትርጉሙ? ጓልነት ንብሎ ሲ? ጓልነት ከምዚ ክብለካ ዝፀናሕኪ ከምዚ ፌሚኒዝም፣ ፌሚኒስት፣ ፌሚኒን ገለ ኢልክ ምሽ ኣንተ ሕጂ ተረድአና ነይሩ። ኦኬ፣ ሕጂ ንኽነ ናብኡ ካይከና እቲ ፌሚኒን ኦኬ ከም ዝበልኩኻ ኢነርጂ ሓይልኻ ትጥቀመሉ ብሜላ ዲኻ ገለ ንሰብ ዲኻ ተርግፀሉ ገለ። ባይ ዘ ወይ ኮሚኒቲ ሙሉእ ከማን ብናይ ፌሚኒን ሓይሊ ክትሰርሕ ትኽእል ኢኻ። ንኣብነት ኣብ ሕብረተሰብና መን ዝስማዕ? ኣደ። ኣደ ሓይሊ ኣለዋ። ኣነ በይነይ ጓል ሓይሊ የብለይን። ኣደ ተወሊዳ ተደቂሳ ድያ ሰብኣያ ቺቲ ገይሩ ወሊዱላ ድዩ ገለ ብዘየገድስ እታ ኣድነታ ማዕርግ ሓይሊ ኣለዋ። ገዛውቲ ሙሉእ ከማን ክተስምዕ ትኽእል እያ። እዞም ደቂ ኣብዚ ኩዕሾ ይፃወቱ ድሕሪ ተባሂሎም ኣደ ኪስቶ ከምዚ እንድያ ኢላ እዮም ክብሉ ሓይሊ ኣለዎ። ማዕዳ ኣስማዕ፣ ናእዳ ኣስማዕ፣ ጌጋ ተይላትካ ኣስማዕ፣ ቆየቓ ኣስማዕ፣ ኩሉ ስማዕ። ብሓፂሩ እቲ ገዛ እውን ንሳ እያ ትሃንፀካ። ምሻሎ ከምዚ እንድዩ እቲ ዘረባና እውን ድዩ ምፅዎ ተዓኪል ኮለል ዳ ንብል ኣለና እምበር ኣደ ሓይሊ ኣለዋ፣ ብጣዕሚ ሓይሊ ኣለዋ። ሕጂ ሓንቲ ነገር ግን ሓንቲ ነገር ከምዚስ ዓቕሚ ኣለዋ ንድሕሪ ዕዉት ሰብኣይ ሲ፣ ድሕሪ ዕዉት ሰብኣይ ሲ ዕዉት ሰበይቲ ኣንበሲት ሰበይቲ ኣለና። ንሰብ ኮይኑ ካልኣይ ከዓ ክትብል ንፅንሕ ከዓ ክወፍር እንድሕር ኮይኑ እቲ ሰብኣይ ሲ እታ ጓል ዓቕሚ ኣለዋ ማኔጅ ክትገብር ገለ። ሕጂ እዚ ጓልነታት ክትጥቀመሉ ኣለዋ። እንታይ እቲ ጓልነት ዲፋይን ንግበራ እስኪ። ጓልነት ክንብል ከለናስ እንታይ ማለት እዩ? ማዕሪኡ ከምፆ ስለ ዘሎ ንኣብነት ወዲ ወዶ ትበሃል ምሽ ውሳስ ጓል እያ ከዓ ትብላ ኣላ። ከምዚ ጓል እያ ገለ። ሕጂ ወዲ ወዶ ምዃና ትረዲክ ኣለዎ ማይ ፖይንት ብሾ ከምዚ ንብል ሲ ጓል ጓሎ ተኮይናስ ኬፍ ኣለዋ ምሾ። በቃ ዶንግያ ፅቡቅ ኮይና ትመፅእ፣ መዓልታዊ ነብሳ ትሪት ትገብር፣ ቆርበታ ፍልይ ዝበለ ገለ ጓል ኣላ ንብላ ምሾ፣ ጨጉራ ትስራሕ፣ ድረስ ትብዝሕ ገለ ጓል እያ በቃ ትብላ። ሓንቲ ከዓ ወላ ሓንቲ ከምዚ ግድሳ ነቲ ናታ ፌሚኒን ኣጥፊኣ ከዓ ገለ ዓይነት ዲግ ትኸውን ምሾ፣ ላይክ ማራ ሓያል ጓል ገለ ትኸውን እሞ እዚኣስ ወዲ ወዲ ዓይነት እያ ገለ ትብል። ዋላ እውን እሳ ሕጂ ብቐረባ ምስ ኣወዳት ናይ ምቕራብ ታሽሙ ኣለዋ መሓዙታ ኩሎም ኣወዳት እዮም። እተን ኣዋልድ ሲ ብዙሕ ኣይሰማማዕን እየን ምስቲ ናታ ወፂኣ ኣላ ናፍቲ ትብላ። ከየትረርና እስከ ንርኣያ እዚኣ፣ ከመይ እያ እዚኣ? እዋ፣ ሕጂ፣ oh my God፣ ሓንቲ፣ by the way፣ እንታይ ድየ ከይድ ንጥር ድየ ዘለኹ፣ ሓልፍ ድየ ዘለኹ፣ ኣንተ እንታይ ኢለካ፣ ጓልሲ ፊዮሪ እያ፣ ዕምበባ እያ። ሕጂ እታ ጓል ድሕር ዕምበባ ኩሉ ዋላ ዕረ በቋል እንድዩ፣ ከም ዕምበባ ነይሩ በቁል፣ ዕረ ድሕር ኮይና ንበላ እታ ወዶ ወዶ። ናይ ጓል ባህርያት ደይብላ፣ ኣሿኽ ደይጥዕምቲ ገለ። እታ ዕምበባ ከዓ ጥዕምቲ ጨና፣ ሕብራ ጽብቕቲ ክትሪኣ፣ ጽብቕቲ ጨና ምቁር ገለ። ኣይን ትመርጽ? Of course ነቲ ሓንቲ እያ ክትመርጽ። ሕጂ of course ነታ ጽብቕቲ ዕምበባ ኢኻ ትመርጽ። እታ ዋላ ሓቒፍካ ፎካስ ጽፍርኻ ተተንኪኻላ ትውጋእ፣ ማይ ተውጽእ ዕምበባ ገለ ምሽ ከማይ ኢኻ ትደሊ። እሱ እዩ እቲ ሕጂ ንኣብነት ዋላ ኣነ ከማይ እየ ድመርጽ። ግደፎ ብወዲ ክነገርካ፣ ዋላ ኣነ ከም ጓል ኮይነ፣ ዋላ እታ ኣሻኽ ጓል ነታ ሓንቲ ዕምበባ እያ ተቕንኣ፣ እታ ጽብቕቲ ዕምበባ እያ ተቕንኣ። ዋላ ኣነ ጽብቕቲ ጓል እየ ደሊ። ዋላ ኣነ ምቕልልቲ፣ ጽብቕቲ፣ ጽፍፍቲ፣ እድብቲ፣ ዓው ዓው ደይ ትብል ገለ፣ ግን ሓይሊ ዘለዋ። ናተይ ምርጫ ማለት እዩ። ሓይሊ ዘለዋ ማለት ትፈልጦ ትዛረብ፣ ከምቲ ዓንተይ ድበልካ ስቕ ኢላ እሺ ትብል ደይኮነት ብሃምሲ። ኖ፣ ኖ፣ ከምዚ እምበር ትብል። ዋላ ጌጋ ትሃሉ። Of course ክትጋገ እያ፣ ሰብ እንድያ፣ ትእርማ፣ ትጋገ። ወይ ትምለስ። ቅድሚ ኣነ 3 ዓመት ዝነበርኩን ሕጂ ዘለኹን በበይኒ እየ። Of course መዓት fault ነይርኒ ክኸውን ይኽእል እዩ። Of course መዓት ድበርኮ ወይ ቅኑዕ ደይ ነበረ ክኸውን ይኽእል እዩ። ሕጂ ግን ኦኬ፣ ከምዚ ነይረ፣ ከምዚ ስለ ዝነበርኩ እየ ከምዚ ሓስብ ነይረ። እዚኣ ስለ ደይፈልጣ ነበርኩ እያ። ከምዚ ስለ ዘይወደቕኩ እየ፣ ከምዚ ስለ ደይተማሃርኩ እየ፣ ክስታይ ስለ ደይበደለኒ እዩ፣ ክስታይ ስለ ደይኮንኩ እየ። ምሻሎ ኩሉስ ኣብቲ ኣካይዳኻ እዩ ድመጽእ፣ ሽዑ ትቕየር። በቃ። ሕጂ ጓል ግን ኩሉ ግዜ of course እታ ፊዮሪ እየ ክመርጽ ኣነ ሕጂ። ኣብዚ ግዜ እዚ ወይ ዕረ ድመርጽ ከዓ የለን። ስለዚ ጓል ጓል ክትኮን ኣለዋ። በቃ ጓልሲ እቲ ናታ ኤነርጂ ሰዳ እሞ። ስልጣናስ ንሳ እያ ገለ። ዳሞ ንስኻ ከም ያዕቆብሲ ጽፍፍቲ፣ እድብቲ፣ ኬፍ ዘለዋ፣ ጥዑም ጨና፣ ሃይጂን፣ በቃ ጽርይቲ ገለ ተዘይኮይናስ፣ እንታይ እንተ ይበልካ ንወዲ እዚ ሳክሪፋይ ኣይገብርን። ኣይገብርን። ብራሽ ክበኪ እየ ኣይብላን እዩ። ንሳ ከዓኒ እንካ ትብላ። በቃ ዕዉት ክኸውን ሲ ትጽዕረሉ እያ። እሱ ግን ውድእቲ ይደሊ። ንሱ ውድእቲ እዩ ዝደሊ። Unfortunately ከዓ ከምኡ ገይሩ ስለ ዝፈጠረና ወዲኡ እንዲ ሰሪሑ ሂብዎ። እስኪ ከመይ ኣለና ኸ ትብሊ? ንኣብነት ሲ ሕጂ ብብዝሒ ዝወለዶ ተሪኢኻዮ፣ ንሕና ሕጂ ንምንታይ ቲክቶክ ቲክቶክ ንብል ተልኪ ብበዝሒ ሰብኣዊ ሓሳባት ሸር ክገብር ስለ ንርኢ፣ ኣነ ከዓ ይከታተል እየ፣ ይርኢ። ሕጂ ስለምንታይ እዩ ስቲል ሲ ኣብቲ ናይ ቀደም ዘሎ? ትማሊ ሓንቲ ጓል ትዛረብ ሰምዓ ነይረ፣ እንታይ ትብል ነይራ? ኣብ ኣሜሪካ ተወሊዶም ዓብዮም ሲ ስቲል ጓል ክትጽቀጥ ዝደልዩ ኣሎ። ብኣንጻሩ ከማን እቶም ብኤርትራ ዝመጹ ኣብ ከምኡ ኮሚኒቲ ዝዓበዩስ ናጽነት ይህብዎን ገለ። ብኣንጻሩ እቶም ኣብ ደገ ዝዓበዩ ከስ ከምዚ ይኾኑ፣ ስቲል ብኣውራጃ ይሓስቡ፣ ስቲል ብሃይማኖት ይሓስቡ፣ ስቲል ከምዚ ይገብሩ ኢላ ሰማ ነይራ፣ ገላ ክትዛረብ ሰምዓ ነይራ ገለ። እንታይ ኮይኑ ክቕየር ዘይከኣለ? ስለምንታይ ኣብ ከምኡ ለልክ ትሓስብ? ስቲል ዋላ እቲ ንእሽተይ ጀነሬሽን ሲ ስቲል ኣብ ከምኡ። ዋይ? ወይ፣ I think that ኣልዒለ ነይራ ምስለና ኣንተ። ክትጸቕጥያ እምበር ጽቡቅ ጌርኪ። ሓመድ ክትገብርያ። ተገይርያ እንዴ? ጸቂጠልካ እንታይ ኢለካ መስለካ? መን ይመርሓና ኣሎ ንዓና? ንዓና መን ይመርሓ ኣሎ? ዋላ ኣቦ፣ እቲ ኣቦ ዶ ንበሎ? ሰብኣይ። ሰብኣይ ፕሬዚደንት፣ ሰብኣይ ሓይሊ፣ ሰብኣይ ኣምላኽ፣ ሰብኣይ ፈጣሪ፣ ሰብኣይ ኩሉ። ከመይ ጌርካ ኢኻ እሞ ንስኻ ትሕቲኡ ክትከውን? ከምዚ ካበይ ኢኻ ከተምፅኦ እቲ ትብዓትን ሓይልን ወይ ተተዛረብካ? ከባቢኦም ከ ይምህሮም ዶ የለን እዩ? ማለት ሲ ትድሪእዎ ዶ ኣለዉ ኸ? Of course፣ ቀደም ኣብ በረኻታት ጓል በይና ኣይትወፅን እያ ነይራ፣ ከይትዕመፅ ይፈርሕዋ ነይሮም። ሕጂ ከምኡ የለን። ሕጂ ኣበይ ናይ በረኻ እዮም ከምኡ ዶ ሊብያ maybe ወይ የመን ገለ ድሕሪ ድሓልፋ ኣለዋ፣ ብዙሕ ኣይኮነን፣ ኣይሰምዕን እያ ከምኡ። ዳርጋ ሰብ ነቒሑ እዩ። ጓል እድብቲ እያ፣ ክትንከፍ የብላን። ብፍላይ ድሕር ተሸፋፊና ኣላ ሽፍንቲ እያ ኢሉ እዩ ሰብ ድገድፋ። ምሽ ከምዚ የለን ዳርጋ ማዕረ ክንድኡ እቲ ሰብሲ ኣይኮነን ድሎ። እቲ ዘይተቐየረ ግን እቲ ማዕርነት ምድላይስ ማዕርና ኣይኮናን ክብሉ ሓቆም እዮም። ከምዚ ንሕና ማዕርነት እንደለና ኢልና ንቃለሶ ዘለና ከምኡ እዩ። እሶም እውን I don't think they will give us the prize ክህቡና ኣይደልዩን እዮም። Yet we are the prize, of course። ግን በቃ ከምቲ ናይ ቀደም እኮ የለን ሓቂ ዘረባ። ከምዚ ስቕ ኢልካ በብዝሓለፍካዮ ጓል ገለስ ኣይኮነን። ሕጂ ግን I don't know። እቲ ሰብ ከዓ maybe ፈኺሱ ከዓ ከይከውን እቲ ሰብ ዋላ እቲ ወዲሲ ፈኺሱ ከይከውን ምስ ጓል ዝወዳደር ዘሎ። እምበር ደወዳድር እኮ የብሉን ምስ ጓል፣ ካብ መጀመርትኡስ ጓል እያ ኢሉ ከማን ስቕ ክብል ነይሩ። ድመላለስ ከምዚ ተኢላቶስ እዚኣ ክብላስ ኣይነበሮን ካብ መጀመርትኡ። ግን ዋላ ከምቲ ዝበልኩኻ እቲ ኣተዓባብያና እንዳጎደለ ስለ ዝመጽእ ዘሎ ከምቲ ኣቦታትና ዘለውዎ ኣይኮንኩምን ዘለኹም ንስኹም unfortunately። ክትኮኑ ከኣ ኣይትኽእሉን ኢኹም። እቲ ግዜ እዩ ድራውን ዝገብረኩም ዘሎ መስለኒ። እንድሕር ከምኡ ደይኮይኑስ ካበይ ኢኻ ክትጽበዮ? ኦፍ ኮርስ ምስ ሰበይቲ ክመላለስ እንታይ እሞ ኣለዎ ኢኻ ማለት ምስ እስኻ ዓቕሚ ኣይኮንኩን፣ ንስኺ ንዓይ ከውድቓ ዝደሊ ወይ ኣብ ኣሜሪካ ተወሊዱ ሓንቲ ሲ that's his only bet፣ ኣብ ኢዱ ዘላ ዕንቁ ክክሽክሻን ክፃወተላን ዝኽእል ሲ ጓል ምዕላል ወይ ብጓል ምዝራብ ጥራይ ክኸውን ዝኽእል። ካልእ እሞ ካብኡ ካበይ ክወፅእ፣ እንታይ ኤክስፓንድ ክገብር? ዓቅሚ የለን። መን እሞ ኣይናይ ሰብኣይ ደሎ ትካላት ዘመሓድር ድዩ፣ ስብእነቱ ዝፈልጥ ድዩ፣ ሶሻል ሚድያ ዘይጥቀም ብዛዕባ ጓል ክዛረብ ስሚዕካዮ ትፈልጥ? የለን። ተኸምኡ ዝዛረብ ኣብ ሶሻል ሚድያ ዝነጥፍ ወይ ብዙሕ መሓዛ ዓርኪ ደለዎ ምሽ ከምዚ ሆ ድፈቱ ክስማዕ ዝደሊ ገለ እዩ፣ which is ዘይነቕሐ ሰብ። ኦኬ፣ ሕጂ ከምዚ ናብ ኣይ ቲንክ ክንደይ ደቂቕ ተዛሪብና ኣለና? ጽቡቕ እዩ ዘሎ። ግን እንታይ ኢለ ክሓስብ ጸኒሐ ሲ ምናልባት ምናልባት ሲ እቲኣ ጓል ልዕሊ እቲ ወዲ እንተ ደኣ ኮይናስ፣ ዓንቶይ ከማይ ኢልክኒ ነርኪ፣ ሕጂ ንዓመር ክጸቕጥላ ደልየ። ፍርሒ እቲ ናይ ሰብ ገይራ ሰብኣይ ገይራ ኣይትቆጽረንን እያ ወይ ካብ ገዛ ወፂኣሳ እንድሕር ልዕለይ ኣታዊ ረኺባ ልዕለይ ኣወዳት ትፈልጥ እንድሕር ኮይና ገለ መለ ዝብስ ፍርሒ ኣሎ ናይቶም ኣወዳት። ካብኡ ዝተበገሰ እውን ክኸውን ይኽእል እቲ ምጽቃጥ። ሕጂ ቅልል ብዝበለ ክንገልጻ ተኮይንና እዚኣስ ክንብል ንኽእል ኢና፣ ኖ ኢትስ ኦኬ፣ እታ ጓል ተዓብያትሉስ እሱ እውን ነብሱስ ከዕቢ ክእል እዩ፣ ትርክቦ ዘላስ ሞር እንዳወሰኸ ክኸይድ ይኽእል እዩ፣ ገለ ክኸውን ይኽእል። ሕጂ ካብዚ ዶ ይብገስ ይኸውን እተን ኣዋልድ ልዕሊኦም እንተፈሊጠንሲ? ተረዲኣትክላ ዶ? ልዕለይ ተፈሊጦም፣ ልዕለይ ተፈሊጦም፣ ልዕሊ እቲ ወዲ ተፈሊጠንሲ ወድነቱ ድየን ድሕድግኦ ኮይነን ሓደ ወይ ልዕሊኡ ተሃፍቲመንሲ ከምዚ ሰንተ ገይረናኑስ ሞር ጸገም ድዩ ዝፈጥረሉ ኮይኑ? እዚኣ ናበይ እስከ ትምጻእ ኣለኻ? ናብ ፍርሒ ወዲ ተባዕታይ። ሕጂ ብዛዕባ ጓል ኣንስተይቲ ኢለ ክዛረብ። ዕላልና ብዛዕባ ደቂ ኣንስትዮ እንዲ ነይሩ። ኣይ ቲንክ እዚ ናይ ወዲ ገለ እንተኢልና፣ I don't know። እስከ መዛዘሚ ክትኮነና ኣላ። 1 ሰዓት ተዛሪብና ኣለና እንዲና። እስከ መዛዘሚ ክትኮነና ብዛዕባ 10 ደቂቕ ብዛዕባ እዚኣ ንዛረብ ሕጂ። ካብኡ ዶ ይብገስ ይኸውን ክብለክ ስለ ዝደለኹ እየ። ምክንያቱ ሲ ጓል ክትወፅእ የብላን ካብ ገዛ፣ ጓል ከምዚ ክትከውን የብላን፣ ሕጂ ኣነ ከምዚ ክትብል የብላን፣ ዓው ኢላ ክትስሕቕ የብላን፣ ከምዚ ክትከውን የብላን ገለ መለ ኢሎም ምሽ ሆ ብሉ እዮም። ካብቲ ንዓይ ክትንዕቀኒ እያ ዝብል ኢጎ ዶ ይብገስ ይኸውን? ኢንሴኩሪቲ፣ ደም ርእሰ ምትምእማን ደይ ምህላው፣ ኢንሴኩሪቲ ጎልሎ እየ ወይ ካባይ ድበለጽ ከየግድዓ ጅቡኡ ሙሉእ ካባይ ንላዕሊ ዘለዎ ጽቡቕቲ ማኪና ተሪኣ ጓል ኣብ ነገራት እንድያ ማቴሪያሊስቲክ እንድያ ናብ ካልእ ከይትኸይድ ገለ ፍርሒ እዩ። ኦፍ ኮርስ፣ ኦፍ ኮርስ ኢንሴኩሪቲ እዩ። ኦፍ ኮርስ ርእሰ ምትእምማን ደይ ምህላው እዩ። እዚኣ ሓንቲ ዓባይ ኣርእስቲ እያ። እወ፣ ብጣዕሚ ዓቢ ርእስቲ እዩ እዚ። ሕጂ ስለምንታይ ኢንሴኩሪቲ ኣለዎም ገለ እንተኢልና it's gonna be so wide። ሕጂ ኣነ ብዚ ክገልጾ ከማን I don't know። I wouldn't wanna mention, like, I would wanna talk about the femininity only መስለኒ ከዓ ኣብዚ ንዓይ ኮይኑ ዝርዳእኒ። ግን ያ ክትፈርሑ የብልኩም ናጃኹም። ውልቃዊ ተመክሮ ከ ኣለኪ ዶ? ኦኬ፣ ተማሂርኪ ኣለኺ፣ ትምህርትኽስ ስግኣት ዝፈጠረሉ ወይ ገለ፣ ዋላ ንዓኺ ዘይኮነ ደሓን ዋላ ብማዕፀ ጌርካ ኣለና ናትኪ። እሞ ዕልና ድሕሪ እዚኣ። እኮ ምስ የጋጥም ካብቲ ኢንሴኪር ስለ ዝበልኪ። እወ፣ እንታይ እሞ ክብል እየ? እዋእ፣ ኢንሴኩሪቲ ደኣ እሞ መሓዛ ኣላትኒ ድሕሪ ኢላትካ ሓደ ወዲስ መሓዛ ኣለኒ ወዲ ድሕሪ ኢላትካስ ካብኡ ንበገስ እንዶ ሲምፕል እንታይ ዝበሃል ንሃቦ መረዳእታ ደስ ኣይብለካን እዩ። እቲ መሓዛ እንታይ ክቕርበላ እዩ? ጓል ድላይት እያ ምሽ ኩሉ ግዜ ክትወሃብ ክትኩስኮስ ኢና ንደሊ ኢና ንብል ዘለና። ካባኻ ንላዕሊ ተኾስኪስዋ፣ ካባኻ ንላዕሊ ትፅዕዋ፣ ካባኻ ንላዕሊ ልምዕቲ ተገይርዋ ኩለካ ስክፍታ ከም ወዲ ኣብ እንታይ ዝበሃል ካብ ኣእምሮኻ ዝሰረፀ ድዩ ኣብ ባህርያትኩም ዘሎ? Which is ጌጋ ኣይኮነን ኦፍ ኮርስ፣ ሰብ ከም ኣፈጣጥሩ እዩ ዝፍጠር። እተን ኣዋልድ ካብኡ ዝበልፅ እንተረኺበን ስስዓ ድየን ኮይነን? የዋዳድራ፣ የዋዳድራ። ኦኬ፣ ኣብዚኣ ንወዳ ኢና። እዚኣ በይና ክንዛረበላ ኢና። በይና 1 ሰዓት ካልእ መደብ ክንገብረላ ኢና። የወዳድራ እዚ ባህርያት ናይ ኣዋልድ እዩ። እቲ ይመርፃ ደይመርፃ ኦፍ ኮርስ ከምቲ ዓንተይ ዝበልኩኻ ሓደ ሰብ ርእሱ ዘንቅሕ እንድሕር ኮይኑ there is no way ነቲ ስርኡ ዘይዓጠኻ ማን ስረ ክተዕጠቆ ትኽእል እያ ጓል ኣንስተይቲ፣ ሓይሊ ኣለና ብለካ ኣለኹ። ሕጂ እዚ ኣባኻ እዩ ድምርኮስ። መቀይ መቀይ ትብል ሹር ተዘይኮይንካ ካብ ነዚ ክሃንፅ ዝተሃነፀ ሕሸኒ ኢልካ ኣብ ህኑፅ ገዛ ኢኻ ትኸይድ። እንታይ ገዲሽካ እሞ ብሓመድን ኣብ ጭቃ ዘይተጠፍጠፈ ገዛ ትኣቱ፣ ናብቲ ህኑፅ ፅቡቕ ልሙዕ ፅፉፍ ፅሩይ ዘይትኣቱ? I would prefer the ፅሩይ one as me። እንታይ ገዲሽካ? እዋ ሕጂ ግን ኣሎ ከምዚ ፈላለዩ ሕጂ ያዕቆባት። It's so wide, I don't know. ኦኬ፣ እስከ ደሓን ደሓን። እዚኣ እንታይ ሲላ ምስ ኣልዓልክያስ መዓት ሕቶታት መፂእ። I know, I know, I know. So ክትከይድ 4 ሰዓት እውን ክትበፅሕ ትኽእል ብዛዕባ እዚኣ። ሕጂ እዚኣ ካልእ መዓልቲ ከም ኣርእስቲ ክንሕዛ ኢና። ንሎም መዓልቲ ግን I think ክኣኽለና ይመስለኒ። Yeah, sure. ማራ ዓሚቕ ዝኾነ ዕላል። Hope. ኣነሲ ማለት እዩ ተመሲጠ ገለ ስማዕ ክፀንሕ። ሓቂ። ናይ ሓቂ ማራ ኬፍ ዘለዎ ሓሳባት ካባኻ ድብገስ ስለ ዝኾነ የፈትዮ ከዓ። ካባኻ ድብገስ ክብለካ ከላስ ናትኪ ውልቃዊ ሓሳባት እዩ ዝዛረብ የፅናሕኪ። ውልቃዊ ክስቶ ከምዚ ኢሉ ነይሩ፣ ኣብ ከምዚ ፅሑፍ ከምዚ ሪአ ነይረ ገለ ዘይኮነስ ውልቃዊ ትዕዝብቲ። ኣነ እውን ከምኡ እየ ደልየ ነይረ ሓቂ ዘረባ። Thank you። ኣብ ሕፅር ዝበለ ግዜ ከዓ ብዛዕባ ሓንቲ ርእስቲ ተዘራሪብና ሒዝና ክንመፅእ ኢና። ግን ኦልሬዲ ሓንቲ ርእስቲ ረኪብና ኣለና መስለኒ። I think so. ሓንቲ ርእስቲ ረኪብና ኣለና። ኣብ መወዳእታ ትብልዮ ዕድል ክበኪ ተዘይኮይነ ናፅዋ። Okay, actually መወዳእታ ክብሎ ዝደሊ እኮ ከምዚ ዝበልኩኻ ዓንተወይ I would love to ኩለን ከምዚ ኣነ ከማይ ምሳይ ትረዳዳእ ኮፍ ኢላ ተዕልል ጓል ኣንስተይቲ ደይረኸበሉ እዋናት በፂሑ ኣሎ። ከምዚ ኩለን ተገዛእቲ ናይ ሚድያ በለካ ለኽዓካ ገለገለ ከምኡ ኮይኑ እቲ ከባቢ ዘሎ፣ ብፍላይ ኣብቲ ናተይ ኤጅ ዘለዋ። Of course I'm not ዓባይ ኣይኮንኩን ብዕድመ፣ ንእሽተይ እውን ኣይብልኒ ኣይደፍርን እየ፣ ግን ኣብቲ ክመዛዝነሉን ክዛረበሉን ሓሳበይ ክህበሉን ዘሎ ዕድመ በፂሐ ኣለኹ እየ ድብል ከም ጓል ኣንስተይቲ። ሕጂ እዚ ከዓ ብጣዕሚ ድሕዝነኒ by the way። Of course ብዛዕባ ፅባቐ ክትዛረብ ይደሊ ኣላ፣ ብዛዕባ ምዕባለ። Of course ካብ ቅንኢ ዝተበገሰ ናይ ነብሲ ምውድዳር እውን ይመፅእ እዩ። ምውድዳር እውን የብልፀካ እዩ፣ ሓደ ሓደ ግዜ ንላዕሊ የወንጭፈካ እዩ ገለ። ግን ካብ ንወዳደርን ንተሓማመን ነንሕድና ንተዃተኾን ገለ መለን ከምዚ ርእስና ደይነቅሕ እዩ መጀመርታ። ምሽ ከምዚ ርእስኺ ይንቃሕ፣ ሓሳባት ክግለፂ፣ ወላ ተጋገይ no problem። ርግፀኛ እየ ነታ ሎም ድበልክያ ድሕሪ ጌጋ ኮይና ፅባሕ ንግሆ ከም ስለ ዝኾንኪ እየ፣ ከም ስለ ዝበልኪ እየ ኢልኪ ናብ ነብስኺ ምፍታሽ እዩ ክትኣትዊ። እቲ ነብሲ ምፍታሽ ከዓ ነብሲ ዕቤት እዩ። So ኣጆኺ፣ ነብስኺ ፈትሺ፣ ነብስኺ ፍለጢ። ኩሉ ግዜ ብልፅቲ ኢኺ፣ ኩሉ ግዜ ዕምበባ ኢኺ እስኺ፣ ኩሉ ግዜ ክትሕበቢ፣ ክትኩስኮሲ፣ ክትፍተዊ፣ ክትፍቀሪ ኣለኪ። ባህሪና እዩ እሱ። ደወዳድር የብልናን ምስ ካልኦት። ኣነሲ ናተይ ፅባቐ፣ ናተይ ባህርያት፣ ናተይ መልክዕ፣ ናተይ ጨጉሪ፣ ናተይ እዝኒ፣ ናተይ ኣፍንጫ፣ ናተይ ዓይኒ ተዋሂበ ዝተፈጠርኩ ሰብ እየ። ሕጂ ክስቶ ደቂቕ ኣፍንጫ ኢለ ኩሉ ግዜ ኮንቶር ገይረ ኣፍንጫይ ድሕር ላይን ገይረ ኣስሚረ ድሕር ከም ናታ ክገብራ ኮይነ ክደክም እየ at some point። I can't control my nose every morning, right? ኣብ መንጎ ፀሓይ ኣለኹ ወፂኡ ማይ ሃሪሙ ክርብሸኒ እዩ እቲ ዝደሎ ሜካፕ ክእለ እዩ ካብ ገፀይ። Why not I embrace እታ ደላት ናተይሲ? ፅብቕቲ እንደ ኣነ፣ ፅብቕቲ እንደ ኣነ፣ ንዓይስ መን ወዳደረኒ? ከማይ ሙሉእ ሰብ የለን። ኦኬ ኤክስትሪምሊ ሃይ ማለት ጥፉእ እንታይ ድበሃል ክኸውን የብሉን፣ ግን ኩሉ ግዜ ኣብ ነብሲ ዕቤት ደሎ ሰብ እቲ ነብሰ ምትሓት ከዓ ይፈልጦ እዩ፣ ማዕረ ማዕረ እዩ ድኸይድ ኩሉ ግዜ። ነብስኻ ትዕቢ ድሕሪ ኢልካ ስለምንታይ ከም ዝገብር፣ ኣንዳ ከምዚ እንደ ኣንዳ ይግብኣኒ፣ ኣንዳ ካብዚ እንደ መፅእ፣ ኣንዳ ኣደይ ከምዚ ገይራ እንደ ዓብያትኒ፣ ኣሕዋተይ ከምዚ ገይሮም እንዲዮም ገፊዖም ንገለ። Thank you። እዚ እዩ እቲ ፅባቐ። እቲ ግፍዓት፣ እቲ ውድቀት፣ እቲ ገለ ኢና ንዓኺ ደንስኣኪ። ከይወደቐ ዝትስእ ሰብ የለን። ፀልማት ከይረኣየ ፃዕዳ ኣይርእን እዩ። ፀልማት ክትርኢ ኣለኪ። ሕማቕ ነገር ኤክስፔሪንስ ንስኺ ኢኺ by the way እታ ዕውቲ ሰብ ትኾኒ ኣብ መወዳእቱ ንስኺ ኢኺ። እታ ብዙሕ ፀላም ዝረኣየት፣ እታ ብዙሕ ዝተዓንቀፈት፣ እታ ብዙሕ ዝወደቐት፣ ወዲቓ ከዓ ባዕላ ነብሰይ ኣጆኺ ኢላ ዝተስአት ንስኺ ኢኺ። ፅባሕ ንግሆ ብርሃን ናይ ነብስኺ ክትኮኒ ንስኺ ኢኺ። እቲ ብርሃን ካብቲ ፀላም ውፅእ ኢልክሲ ነቲ ናብቲ ብርሃን ትኸድዮስ ባዕልኺ እዩ። ብእጋርኪ ክትከዲ ማንም ሰብ ዝደፍኣኪ የብልክን። ዝደፍኦ ሰብ ተሎ ደስ ካይበሎ እዩ ድኣቱ። ደስ ካይበለካ ናብ ብርሃን ድሕሪ ኣቲኻ ከዓ ጣዕሙ ከማን ኣይርዳእካን እዩ። How do you walk there? ከመይ ጌርኪ እሞ ትካይዳ? ድኻምኪ ትረሃፅኪ የለን። ክትርህፂ ኣለኪ ነቲ ቁሪ ክተስተማቕርዮ። ምሽ ኣብ ሙቐት ክትጥቃ ኣለካ። ስቲም እትው ተልካስ ከመይ ትኸውን? እታ ትፅበያ በቃ ናብታ ክወፅእ ከመይ ገይረ ካብታ እንታይ ድበሃል ክወፅእ እሞ ኣትሊስት ጥዑም ኣየር ከተንፍስ በቃ ኣብዚ ቁሪ እንዲ ዝደኣ እንተኮይነ ደማሩ ደለኹ ሙቐት ኢለ ገለ ምሽ ከምኡ ንክትብለስ ክትኣቱ ኣለካ ናብ ስቲም ነታ ኣብ ደገ ደላ ንፋስ ተስተማቕራ። So ምውዳቕ ኣይትፅልኦ፣ ምግጋይ ኣይትፅልኦ፣ ድመሰለክን ተዛረባ። ካብ ጓልነትክን ካብቲ ዕምበባ ምዃንክን ኣይትውፃኣ። ካብኡ ጓልነትክን ናትክን እዩ። ጨጉርኺ ሕማቕ ተኮይኑ fix yourself። መዓት ትሪትመንትስ ኣሎ። ገፅኪ ሕማቕ ተኮይንኪ take care of yourself። ማዕረ ክንድኡ ክፉእ ሰብ ዝፍጠር የለን፣ ክፉእ ኣተሓሳስባ ጥራይ ደሎ እምበር ክፉእ ሰብ የለን። ሶ ኣተሓሳስባኺ ኣንቅዒ፣ ጽፍፍቲ ኩኒ ኩሉ ግዜ ብዘለኪ ብዓቕምኺ። እታ ደስ ትብለኪ ነገር ግበሪ። ኩሉ ግዜ ንነብስኺ ንበሪ። መጀመርታ ነብስኺ ስርዕያ። መን ኢኺ ንስኺ ፍለጢ። በቃ ትስእ ክትብልስ ሎማዓንቲ እንታይ ገይረላ ንነብሰይ? How did you achieve? እታ ሎማዓንትስ በቃ ምሽ ደቀይ፣ ሰበይተይ፣ ሰብኣየይ፣ ናብራይ፣ ገዛይ፣ ኣቦይ፣ ኣደይ ከይበልክስ ንነብስኺ ኩኒ በቃ። ንስኽስ መን ኢኺ? ኣደ ክስቶ ኣይኮንክን፣ ብሽም ወድኺ ኣይትጽውዒ፣ ብሽም ሰብኣይኪ ኣይትጽውዒ። መጀመርታ ነብስኺ ኢኺ። ሰብ ይጸውዓኪ፣ ኦኬ፣ ሸለል ኢልኪ ትሓልፍዮ። ሰይቲ ክስቶ ተኢሎማ ኸዓ ክብረት እዩ፣ ባይ ዘ ወይ፣ ግን ኣይትጽልኦ። ግን መጀመርታ መን ኢኺ ንስኺ? ሽምካ ጸውዕያ። መጀመርታ ሽምኪ ጸውዕያ። Your name should፣ እንታይ እያ ትብል ነይራ ሓንቲ መጓስ? Your name should speak by itself። ምሻሎ ከምዚ your name should close deals by itself። እዚ ብናይ ስራሕ እንድዩ፣ ግን ዋላ ብህይወትኪ ሲ መን ኢኺ? ሰብ ድፍር ኢሉ ኣይዛረበክን እዩ። If you have self worth ድሕር ኣለኪ፣ ነብስኺ ድሕር ኣብዚ ናብዝን ትኣቱ እያ፣ ኣብዚ ናብዝን ኣይትኣቱን እያ ኢሉ ድሕር ነብስኺ ሰሪዕኪ ኣለኺ፣ you will have boundaries፣ self respect ክህልወኪ እዩ። ናጽነት ክህልወኪ እዩ ንሓሳብ ንኽትዛረቢ። 'Cause you're not circulating yourself with 1100 ሰብ ድሕር ሰርኩሌት ጌርኪ የለን፣ እቲ ናጽነት እውን የለን፣ ከይበሃል ከይብሉን ኣሎ። ምስቶም ከባቢኺ ድሕር ኮይንኪ ግን ደስ ዝበለኪ ክትዛረቢ ትኽእሊ ኢኺ። So that's when ምዕባለ ናይ ሰብ ከምዚ እዩ ዝመጽእ። ምዕባለ ናይ ብፍላይ ጓል ኣንስተይቲ ሲ፣ ወዲ ይኹን ጓል ዋላ still ግን ብዛዕባ ጓል ኣንስተይቲ ኢና ንዛረብ፣ ከምዚ እዩ ዝመጽእ። If you're not circling yourself with the wrong people፣ መሓዙት ኣይተብዝሒ። ከባቢኺ ጽሩይ ክኸውን ኣለዎ። ኣብ ጽሬት እዩ ዝርዳእኪ። More you will have time to speak with yourself። ምስ ነብስኺ ቡን ትሰትዪ፣ ምስ ነብስኺ ሻሂ ትሰትዪ፣ ምስ ነብስኺ ተዕልሊ ገለ። ኣብኡ እቲ መልሲ ክመጽእ ዝኽእል ኮይኑ ይስምዓኒ ንዓይ። ዋላ ካብቲ out of the box ንኽትኮና እንድዩ እቲ ጉስጎሳ ዘሎ ናይ ሎማዓንቲ። ካብኡ ካይወጻኽን ዝኾነ ትምህርቲ ኣይርዳእካን እዩ። ከምዚ ቀዳማይ ክፍሊ ንምሃር ነበርና፣ እንታይ ይበሃል? ጣሃ ንፉዕ ተምሃራይ ገለ መለ ገለ መጽሓፍቲ ሒዙ ትምህርቲ ከይድ እንታይ ገይሩ? መጽሓፍቲ ሒዙ ከይድ ንፉዕ ተምሃራይ፣ ጣሃይ መጽሓፍቲ ሒዙ ትምህርቲ ከይድ ደ ጥራይ ኢና ንፈልጥ። መጽሓፍቲ ትምህርቲ ጣሃ ኣለዋ፣ እተን ኣብ ርእስና ዝሓዝናየን። Out of the box ተኾይንካ ግን ትምህርቲ ከይዱ እንታይ ገይሩ? ኣብ ትምህርቲ እንታይ ኣፍርዩ? እንታይ ከ ተማሂሩ? ስለምንታይ ተማሂሩ? ስለምንታይ ከ ንግሆ ከይድ ኣሎ ትምህርቲ? እንታይ ዋይ ከይድቅስ ገዝኡ? ናብ ከምኡ ዓይነት ብድቂ ሓሳባት ኢኺ ክትኣትዊ። እዚ ኣብ ጽሞና፣ ኣብ ብሕታውነት ኢኻ ትረኽቦ፣ by the way። ኩሉ ግዜ ከቢብካ ተለኻ ብሰባት ናይ ብዙሕ ሓሳባት፣ ብዙሕ ርእሲ ክርብሸካ እዩ ከባቢኻ። ጽሞና ኣይትጽልኣ፣ ሰብ ኣይተብዝሓ፣ መሓዙት ዓርኪ ገለ። It's fine to have a few people around you። ሰብ ሰብ የድልዮ እዩ። ግን yeah, consider yourself as ምሽ ከምዚ ብልጽቲ ጓል ኣንስተይቲ ሲ ኩሉስ ካባኺ እዩ ዝጅምር። በቃ ከምዚ ንብሎ ዘለና ሕብረተሰብ ክፍጠር፣ ኣደ ንኽትኮኒ፣ ንዝመጽእ ዘሎ ወለዶታት ንኽኣትዉ፣ ምሳኺ ንኽቕጽል ምዃ በቲ ትደልዮ፣ ንስኺ በቲ ትደልዮ ተሪሮም ንኽቕጽሉ፣ ከምዚ ከማኺ ንብሎ ዘለና ወዲቖም ንኽትስኡ ሲ ኩሉ ካባኺ እዩ ዝጅምር እሞ ኣጆኺ፣ build on yourself ምበልኳ። ዋው። Thank you. By the way፣ ማራ ረቂቕ። ኣነ ሕጂ ጓል ክኸውን ተመንየ እዚ ምኽሪ እዚ መታን ንዓይ ክኸውን ኣብዚ ዕድመ ከምኡ ጌርካ ክትመኽረኒ። So ናይ ሎማዓንቲ ብዚኣ ክንውድእ ኢና። ዝኾነ ሓሳባት ገለ ተወሳኺ ክንሰምዕ ንኽእል ኢና ማለት እዩ። ወይ ከዓ ከምዚ ርእስቲ ድብል እውን ክንሰምዕ ንኽእል ኢና። ክሳብ ቅድሚ ተሃና ክነውፅእ ሰለስተ ኣርባዕተ ፓርት፣ ካብኡ ሽዑ ሓሳብ ናይ ሰብ ከዓ ክንሰምዕ ንኽእል ኢና ማለት እዩ። ኣነ ከዓ እዚ ዝበልክዮ ሓሳብ ብዙሕ ዝሰማማዓሉ ኣሎ፣ ብዙሕ ዘይሰማማዓሉ ኣሎ። Of course። Thank you. ዝበዝሐ ግን ፐርሰንት ክትሪኦ ከለኻስ ማራ እየ ዝቕበሎ፣ ክኸውን ኣለዎ ኢለ እውን ዝኣምነሉ እዩ። So ካብ ናይ ሎማዓንቲ ዝነበረት ፖድካስት እንታይ ማውት ትገብር ተልክኒ፣ እንታይ ጥርንፍ ብዝበለስ እንታይ ተብል ተልክኒ፣ ሕጂ ኣነ እንታይ ክርዳእኒ ጸኒሑ፣ በቃ ሓንቲ ጓል ኣብ ሕብረተሰብናስ ጓል ክትመሃር ኣለዋ። ኦኬ። ክትመሃር ከላ ኸዓ ነቲ ሕብረተሰብ መታን ክሕሾ። ምስ ሰብኣያ እንተተዓወተት ጽቡቕ፣ እንተዘይተዓወተት በይና ደው ንኽትምስእ ኣገዳሲ እዩ። ክልተ ስታይ ሒዛ ትኸይድ ኣላ ማለት፣ ክልተ ዕድል ሒዛ ትኸይድ ኣላ ንብል ኣለና። ጓልነታ እውን ክትጥቀመሉ ኣለዋ። ዘለዋ ዓቕሚ ብኣምላኽ ዝተዋህባስ ኣብ ውሽጣ ክትፍትሾ ኣለዋ። ብኡ ጌራስ ክትናበር ከም ዘለዋ ኢኺ ትዛረብ ጸኒሕኪ። ኣብ መወዳእታ ኸዓ ንሳ ኮይናስ ክትክእሎ ኣለዋ። ኪኖቲ ኮሚኒቲ ገለስ ሞር ንሳ ክትኮን ኣለዋ። ንሳ እንተ ደኣ ኮይናስ ዓይና ክበርህ እሞ ነቲ ከባቢ ብምሉኡስ ኮንትሮል ክትገብሮ ትኽእል እያ። ክትብርኽ ኣለዋ፣ ብላዕሊ ኮይና ክትርኢ ኣለዋ እምበር ተፀቒጣስ ክትርኢ የብላ። እዚ ኣጆኽን ከዓ ክትብለን ፀኒሕካ መወዳእታ። ስለዚ ብክልተ ላይን ግለፀ እንተኢልክንስ እዘን ክብለክን ዝፀናሕኩ ኢና ኢልና ጥርንፍ ብዝበለ ማለት እዩ። ስለዚ ኣብ መፃኢ ከዓኒ ብዝርዝርን ብጥርንፍን ክንዛረብ ኢና። ቸርስ። ቡን ገለ እዚኣ? Yeah, go. Yeah, thank you so much for today. Thank you for having me. Yeah, Nile.